ሕይወቴ ዳዊት ነቢይ በከመጸለየ እግዚአብሔር ተከወነኒ ወቴ ቀልብከ ሚመንየ ወዘመነ ፍርቃ ረዳእየ ወምስቃየ ወሕይወት ወታድኅነኒ እምደጸ ኃጥእ ሃሌሉያ ምስዛት ጽዋክ ንጉሴ ወአምላኬ ሚካኤል መልአክ ሰአል ወጸልይ በእንቲአነ ወበእንተ ነፍሰ ኩልነ መላክየ ይቤሎ መላእክት ሰምረው መላከ ኪዳኑ ለክርስቶስ ሰላም ለክም ማኅበረ መላእክት ወኃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ጉባኤ ወሰላም ለማርያም ዘእሳት ማኅበረ መላእክት ወሰብእ ክርስቶስ ወእሙ ሰላም ለክሙ ሰበከ ስዛዌለ ያሴክም ፍሬ ማህሌት እምልሳነየ ትግሥእ ምስሌየ ሀለው ወምስሌየ ቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ለማርያም ሰላም ተሳተፈ ስብሐተ ሰላም ለመላእክት ወለማኅበረ ቅዱስ ምስባነ መልእ ወሰማይ ዘላለም ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም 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 ለአብ ዘእምቅድመ ዓለም ነጋ ማርያም ለባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይል የሥላሴ ወተወን ሥላሴ በስመ ሥላሴ ዮርዳኖስ ሙሴስ መኩለንታ የኮነ ኢያሱ
ስም ዮርዳኖስ ወይትመነዮ ለታቦር ሰማይ ተክሞ ወይትሜ
አብኒን ወራጉኤል ወሳቁኤል ወሰላም ለክዳሴክሙ ትጓነ ሰማይ ዝክሮነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳቁኤል ሊቃናትነ ዘሰማያዊ ማኅበር በበጉ ቅቡዋን ዛቲ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል ወሰላም ለክሙ ከመ ትቀቡነ ሰማዕተ ክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትሴብሕ ሰላም ለከ ሊቀ መላእክት ሚካኤል
ወዲበ ሰናይ ዝካዴ ለሰብእሳ ሰላም መለክ ንስረ እሳት ዘራማ ማህሌታይ ሚካኤል ማህሬረ ሰላም ሚካኤል ዘነድ ሶራ ይትከሃን ወትረ በበምስዋይ ሰላም ለአስፋረ እግርከ ለልሳንከ ሰላም ለልሳንከ መዝሙረ ቅዳሴ ዘነበልባለ ወለድምፀ ቃል ከአዋስ ቅርነ መንግሥቱ ንውጥ ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት መላእክት ዘራማ ኃይላት ለምልዕተ ጸጋ ማርያም ወረሰግ ወዳነ ባቤሳ መንፈሳዊ ርግብ ዘመና ልሁ ይውሳሊ በጸውር በማህፀና ሳ ዘኮሬ ወያው አያት ነርድ ወላይ ማይጸንክ እግዝእትየ ማርያም ይከብስራዊ ዘምዘራ ዘላይሉ ወኪሩቤል ተሳተ አውራ ዋምስተለተ ጾረ ዘይጸወር መለኮተ አመረ የተመረ እሳተ አስምሮ ግብተ ማርያም እግዝእትየ ልሳኑ ዘለኪቤ ሰላም ለአፉድ አፈ በረከት ትሩፍ ማጨፀ ቅዱስ መጽሐፍ ማርያም በኪዳንኪሁ ኮፍያ ፍቅር ወድሪ ወላዲሁ አእላፍ አመስር ወልሳን ዘይመተር ወይታተማፍ ሰላም ለዝክረ ስምጅ ዘመንክር ጣዕሙ ለወልጅ አምሳለ መሰረተ ሕይወት ማርያም ወጥለ መድኃኒት ዘእምቀዲሙ ኪያኪ ሰናይ ተዘፈጠረ ለዛድሙ እግዚአብሔር ይትባረክ ወይትሐፈጽ ስሙ ዳዊት ነቢይ
እምነ አድባራት ዘአልዓላ አምሳለ ኪሩቤል አስተማሰብ ክርስቶስ ሰማለ ቃል ዘጸናፊ ላናሆ ተመነየ በማየዳ የሮስ ከመይሳር ተቀላ ሰላም ለፍልሰተ ሥጋሽ ስቡሃ ዘተሰብሐ እምጸዳለ ፀሐይ ስነ ስብሐት አብርሃም ድንግል ወለበሉ ልጅ መኩራክሳ ሞት ማይሰሪሁ ከፈታ ሙታነ በሲኦላንታ ወሙታነ በሲኦል
ኢየሱስ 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 ክርስቶስ ዘሰረጸ እምቤተሌዊ ቆሬያዊ መለኮታዊ ቃል ሰማያዊ ተወልደ ሰላም ለዝክረ ስምከ እስመ መሃላ ዘኢየሱ ዘአንበረ ቅድመ እግዚአብሔር በአትሮን ኢየሱስ ክርስቶስ ለአምላክ ከርሱ አክሊለ ስምከ ኢየሱስ አይጎረ ጸርወረ ኢያሱ ለስርተ ርእስክ ዘስሙ ራብቋሉ ወጽፉ ቅጥቀ ለአርዘ ሊባኖስ አምሳለ ኢየሱስ ክርስቶስ ሊቀ ካህናት ዘላዕለ ኩሎ ይትሰብሐ በልሳንየ ለውዳሴከ ፊደሉ ይትዓደግ ዲበ ምንዋኡ ወካሉ ደገጽከ እምስነ ኦርያሬ ስቡሕ ወብሱ ከመ ወርዝ አሜጋ ኢየሱስ ክርስቶስ ታቦተ ሕይወቱ ለኖኅ ዮሐንስ በውሳኔ ስቡ ማየ ሰላም ለቀናት ሰላም ለቀራንብቲከ ከመ ክልኤ ክንፈ ኪሩብ እለ ይጼልእ ላወትረ አየንቲከ ዘርግብ ኢየሱስ ክርስቶስ ዘፈጥረከ በውስተ ልብየ አማተ ኩሉ ከመ ትግሃተ ዘገራም ያስተጋብ ሰላም ለአዕይንቲከ ከመ ምሉእ መቃለ ማይ እለ ይትራእያ ወትረ በመንበረ መትሕት ርስቱ ኢየሱስ ክርስቶስ መሰረተ ኩሉ ከሰናይ ዋሳይ በረን ዞሮ
ላእዛኒከ ጽኑዓት ለኮና አመሃ ነገ ያባለኩኔ ውስጥ ኢየሱስ ክርስቶስ ያዕቆብ እንደ ደመና እና አመለዛን ወልቃ ለመላይከ እለፍርያፍ ወተከመሬፍ ወዜጨኑ ሪውክ ፈነተ ኢየሱስ ክርስቶስ ማበለስ ያንተ በለው ለመላእክት ተቀድስ ወሙዲ ተረከብከ ለወልድየ በከንቱ ዘሞተ መልአከ ሕይወት ክርስቶስ አብሰረኒ በገስማሁ ሰላም ለከ ናፍሪ ከመዋዛተ ክርቤ ሐዋዝ እምትጀገዳማት ኩሎን ዘዜናሆን ሙ ኢየሱስ ክርስቶስ ጸጋ ይሳሊከ ሰላም ለአቡክ ለዮሐንስ ዘሳሞን ጻሕልናሁ ወልቡ ላይነ ፍትወትከ ሰባዶ ኢየሱስ ክርስቶስ መፍቀሬ ዋግን ዘገሞን ዘወርኔ ዋይሳውን ተቤቲ አለ ሰላም ለአስናኒክ አያተ አይና ቆለተ ሰቃ በፈትለ ስጋ ወደም እስከ ስረው ይሆን ጸና ኢየሱስ ክርስቶስ ለልሳን በደብረ ታቦር ዘአልሆ ሰሰ ለብርሃን አብይ እስከ ጽላለቱ ክርስቶስ ዘዋገባት ወሰባየ ፍቅርከ ከመስዋዕት ሊቃ የነደውልብ በዋየ ፍቅርከ ከመስርወ
ክርስቶስ
እስከ አመ ይትፌጸም በዕድሜሁ እስከ አመ ይትፌጸም
በዕድሜሁ ፍቅርከ ሰላም ኢየሱስ ክርስቶስ ንጉሠ ሰላም ወተራሮ አባ ወአቡዬ እሴባከ ዘብር ለአንቀጽከ ጸገወነ መሮ ኢየሱስ ክርስቶስ ተማረ ሃይማኖት በዝግማዌ ከዋክብት ወያንበሰብሱ ደመናት ባደረ ወዘብ ሰላም ለጉሬከ በጽምዓ ፍቅረ ሰብ ሐማሚ እስከ ስቴ ሐሞት ትመ ወዘይነ ትፍስሕት ከራሚ ኢየሱስ ክርስቶስ መምህረ ጳውሎስ ዘብንያሜ አመነ ሰማዕተ መጸጋ እንዘ ስምከ ይሰምዖ አይሁድ ወአልቦ አረሚ አዳም ስና ወመንክር ላህያ ኢየሱስ ክርስቶስ ነቢዩ ሐዋርያ ስሙ አቲከ ባርያም ኩሉ ሶርያ ብፅዋት አይትኪያ ከዘርያ ሰላም ለመትከፍት ከመ ልብሰ ክህነት ሎግዮን ጊዜ ሰዓተ ፍትዞጾረ አሩተ መስቀል በቀራ ኢየሱስ ክርስቶስ በጋራኒት ማስተስርዮ አስተዳሎ ቀለስከ ውሳጸደግ ተድዮ ወኩሎ በዘይተሉ አገምራልዩ ኩንዳረ ገወን ክርስቶስ እንደተጸውራይቱ ከበቤት ተከካፍ ጊዜ ትገብር በርባራስ ቃል ከረስየን ሰላም ለእንግዳ ከቀላ የልውና ውሃይ ምሮ በሐመረ ፍትወት ወጻይክ ለበጠቢዋን ዘይሰፍር ነቃያት እምድሩ ይሰሩ ሰላም ለሕፅንከ ምርፋቀ በረከት ወሳል
ዛስመ ከቦቱ ወልደ ዘብዴዎስ ድንግል ኢየሱስ ክርስቶስ ሃይማኖት ወንጌል ተመጽአይዞ ቆቆዛት አይዋበ ዝሎታት ሰላም ለአዳዊከ ጽቡረ እለ ገብራ በምራቅ አፉ ከቅዱስ አይንተ እውር ፍጡረ ትምህርተ ህቡዓት ክርስቶስ ነገር ምርሰፈራ ነገሳት ይጋድሉ ሰላም ለመዝራዕከ ከመ ከሰት በረድ ከመ ከሰት በረድ ጽኑዕ ለይትከ ንጸራ እምዕለተ መንሱት ወፅብ ኢየሱስ ክርስቶስ ጠረጴዛ ምዛዝን ማየ ሕይወት መስቀል ከጽዋዕነ ይድንዘ ኢየሱስ ክርስቶስ ሰዳነ ኢየሱስ የሰራት ስሳ በመጽአት ከታመሰሰ ኢየሱስ ክርስቶስ ምናይላፍ ውሉድ ሀደረኒ በጥበብከ መብረት መጌጋይ ናሆ በላሌ ተስአሙ ሰላም ለራህ ከመክፈልተ ሕማማት ሱቱፍ ወቅንዋቴ ሆ እምባ ኢየሱስ ክርስቶስ በላዕለ ቅዱሳን አምሮ ይጸነሱ ዘገንትየ ሰላም ለአጻብኢከ አጻብአ አዳም ዘተቸነዋ ወነቀለ አጽመ በእንተ ሕይወታ ኢየሱስ ክርስቶስ ደረስ የወለ ለገነት የዛጣ ኩሎሙ ደምካራወ ሰላም ለአጽፋረ እድየት ዘህበሪሆን ጻዳ በምግባር ወገዝን ለይትዋዳ ኢየሱስ ክርስቶስ ምስፍና ለይሁዳ ለመንግሥትከ ዘባኔ ዘይማዕሎ አውዳ ሰብአ ሰገል ዘይባዳ ኢየሱስ ክርስቶስ ዘይታያዝ መቃመ አስተካከ ሶር ቀይ መራሞተ ሰጥመ ሰላም ለከርስክ ዘይትፈተን መዝገቡ ሚመቆ ወሚራው ኢየሱስ ክርስቶስ ለወንጌለ መንግሥት ግበራ እለይነግዶ ሊበባ አሳብከ ወለአድሎ አቅረቡ ሰላም ለልብከ ቁሩበ ኩልያት ምንታዌ አንተ ያሳስቦቱ መንፈሰ ህሊና ካብሃለው ኢየሱስ ክርስቶስ ፍጹመ ትሕትና በቀለ በእንቲአከ አመ ትትባታነነ ውስተ መቅደስከ ለህሊናከ ዘይሄሊ ሰናይተ ለወልደ ሰብ ምህረት ክርስቶስ ብርሃን ዘአሰሰልከ ላዕለ ኪሩቤል ነቢረከ ከላያ
አብያቲከ መካለተ በዘተመላከ በኩሉ ትሴቱ እንዘ ትሜስል ሰማያት ክርስቶስ ከመ ዮሐንስ በአብ ወበድካም ለአዝመሮኪያ ሃይማኖት ነዚሁ Christe watom Christos Lenasus Ako Christe Israel Menazes Yedamod Vede Hevesina Ayma Kumbabeles ኢየሱስ ክርስቶስ ጸሊወትያን ተባዞ በጸሎትከ ናብያመሳወይን ይሳነነኒ ለገብርከ ነገመን ሰላም ለአብራቺከ ለአውተራ ስግደት እንዘየ አርግ አላይለ ወንዜ ወረዳታ ዘቀባይ ከክርስቶስ አልባስሮስ ገብረ ከበለው አሚያ ማርያም ትኩነኒ ሰላም ለኢጋሪክ እለጠብ አለቀዊም ቅድመ ጲላጦስ ፈታዬ መስፍነ ይሁዳ ኢየሱስ ክርስቶስ ዘተማለወዮ ማወረደ ወነተብዝነ ማይቃሌከ ለመስቀልከ በሰጌ ሰላም ሰላም ለሰኳናክ እንተ ያሰጋበይ ኩሎ አባሃደገ ወቀጻው ሰሰለዳኮ ኢየሱስ ክርስቶስ ለመላካለ ስብሐትከ እግዚኦ እምቅድመ ዓለማት ዛሎ መንጦላዕተ ዓይን የከላው አብርዘ
Ra
la
Amen. โต อาลา โอ โอ เมนโต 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 อาลา
ስብሐትከ ስብሐቲከ ራእየ እግዚኦ እምቅድመ ዓለመ መንጠላይ አይን የከላው አብር ጸዳሉ ለመኬድክ ሰላም ለከ የድከ አሐዱ አሐዱ ውስተ ቤተ መቅደስ ለምህሮሙ ለገይሰ ኢየሱስ ክርስቶስ ዘማዛ ፍቅርከ ብረናርዱ ሀዊከ ሰማዕታት ወላደ ሕማማት ወረድ ጻኒከ ገዳማንቶዱ ሰላም ለአሳብክ እምጉንደ ክልኤ አይጋር እላይ መልመል አደርገ ኢየሱስ ክርስቶስ ወልደ እግዚአብሔር በዘባነ ባይ ከመትክለ ሐመር መንክር ተባለ ዘለቀ ብግር
ኢየሱስ ክርስቶስ ዘተሰቀልከ ወይከውን ስማ መምህረ ረሰይኩከ ለስእነ ረዳ ናሁ ዘፈነ ወሰፈፈ ሳይልቀ ዘየየመስበለ ውስተ ጸጋ አባይጋ ሰላም ለመልክከ መልክዐ ክቡር አምላክ እለ ይእዜታሎቱ አርእስተ ሰኮና ኢየሱስ ክርስቶስ ሐዋርያነ መላእክት መላ እምኅሊናየ በተግሣጽ ከብሩ ክህተተ ደዌ ለጻ ኃይለ ስልጣኖሙ ዘቀነይ ፋሲካ ሙሉአ ደረሰለት ከናብር ክርስቶስ ተትነብር ዘደየ በሞት ወበሕይወት አማይፀው ነፍስ ውስተ እዴከ ዘገብረ ሰማየ ሰላም ለበድነ ሥጋከ እመለኮቱ ዘኢተፈልጠ ለሰዓት አሐቲ ከመ ቅጽበተ ዓይን ኅዳጠ መዝገበ ባሕሪ ክርስቶስ ዘይታምር ተውላተ አቆዛይክ ጀረዳ ወዘባይረ ሰቅላተ ባሕቱ ሃይማኖት ውበከሴተ ሰላም ለግንዘተ ሥጋክ በአፈ ወከርቤ ህውር ወበልብሰ ገርዜ ንጹሕ ዘበሪሆን ቢሶት መርአውየ ስርገዋ መጥመጽ ክርስቶስ አስረኒ ለቀበላከ በማይቶተ ምግባር ውዱስ ከመ ደናግል ጠባባ ዘልኮናምን ቀዳሚ አዳም ዘይተቀብረ በውስቴታ ኢየሱስ ክርስቶስ በረከተ ለያዘ ሰራጵታ ሳይልከ ወምሕረት ይመግቦኒ በጾታ ከማገፋ ወስሙር ወልዳ ወበእንተ ዝይብሉከ ክርስቶስ ትንሣኤ ተወከልኩ ቅድመ ገጸ ኩሉ ጉባኤ ቺአካለ ወቺአከርካዬ ሰላም ለትንሣኤከ እንተ የከቦቱ ዜና ትንሣኤሆሙ በክብረ ቅዱሳን ዘ ኢየሱስ ክርስቶስ ለዳዊት ከርነ መንግሥቱ በዓለ ትንሣኤ ፋሲካ ዝንቱ እስመ ስብሐቱ ለእስራኤል ውእቱ ዘይትረከብ ወለንብረትከ ሰላም ለአቡከ ኢየሱስ ክርስቶስ ትልቅ ያገታመን ቅዱሳነ ዘማልከ ወንጹሐነ ይኩን ጰራቅሊጦስ ለምጽአት
ነትመስል ስብሐት ክርስቶስ ሰዋነ ለአግብርቲ ውሳጸ ደብቅ ነተላ አንሶሶ ምስሌከ ባዳስ ከሰላ ጽራቀ ፀሐይ እስከ ናገር ኢታቆጽሞ ለእግዚአብሔር አምላክን ከያከ ወልዶ ዘፈነወ ለነ ኢየሱስ ክርስቶስ አስተጋብአነ ሀበ ትረፍ እስመ ዝርዋን አግብርቲከ ንባትለክ ላክየ በልቆ ኩሉ ስርትየ ስብሐት ለከ አምላኬ በልቆ ኩሉ ስብሐት ለከ አምላኬ በልቆ ኩሉ ስብሐት ለከ ንጉሥየ በልቆ ኩሉ ዘኢያስተርአየ ስብሐተ ሥላሴ ከበትረ ይነገራው በሥላሴ ታምኖ ወላዲተ ኢየሱስ ክርስቶስ ቤተ መንግሥት ተዘወተ ከመቦ ዘያዛገር ምኔኑ አተደንገዶ አምላከ ምድር ወሰላም ሰላም ለኩሉ እንመልክ ዛሎም ኢየሱስ ክርስቶስ መማተስከ ባንም ገጾሞት በእንተ ማርያም እምላክየ አምላክየ ይጽና አምላከ ምድር ወሰማይ አምላከ ባሕር ወቀላያት አምላከ ኩሉ አምላኮሙ አንተ አምላኮሙ ለነቢያት አምላኮሙ ለሐዋርያት አምላከ ጻድቃን መሐረነ ለነ አምላክነ እስመ ግብርኤልከ ይትዝክር ኩሎ ሐሰነ አበሳና የተዘክር ጎይታ ከምዝሎም ብን ሐዋርያት ዘገለጽካሎም ምስጢርካን ጥበብካ ክትገልጸልና መንገዲ ድሕነትካ ክትፀርገልና ድማ ንልምነካ ኣለና ክብርኻ ከምዚ ዝፀዋዕኻና ንዑ ብቕዓት ኮይንና ክንርከብ ካብ ትሕትና ናብ ልዕልና ከተብፅሓና ንልምነካ ኣለና ኣምላኻዊ ንመቐልቲ ኣምላኻዊ ክብርኻ ተኻፈልቲ ክንከውን ዝፀዋዕኻና ነዚ ምስጢር እዚ ነዚ ምስተውዓል ክትበና ድማ ንልምነካ ኣለና ሰላም ካብ ዝሓልና ጸሎትና መስዋዕትና ተቀበለልና ጾምና ባርኽ ንስኻ ትደልዮ ጾም ኮነልና ኣብ ቅድሚኻ ዝቐርብ ኮነልና ድማ ንልምነካ ንሃገርና ንህዝብና ንጎራብትና ሰላምካ ረድኤትካ ናውርድ ዝሓለፈ መከላከልካ ብዓይኒ ምሕረትካ ጠምተና ዝናም በረኸትን ዝናም ጠልና ውርድ ኣለና ዝዓረፉ መንግስትኻ ውርሶም ዝሓዘ ንፀናንዓዮም ተኣስሩ ፍትሐዮም ፋሒሎም ዘለዉ ድማ ኣክቦም ንኹላና ባኻ ተንቃዕር ነፍሲ ድማ ናብርኣ ፀገማ መርሚርካ ትፈልጥ ንስኻ ጥራኢኻ እሞ መልስኻ ክትህብ ንልምነካ ስለኩሉ ተመስገን ኣብ ሰማያት ትነብር ኣቦና መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንሕነት ገረና ሎም ሃበና ንሕና ዝውድና በልኩም ዝሓደግናሎም በዘልና ኣብሳና ሕደገልና ኣብ ክፋ ድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከ ክብዕልናኸ ድንግል ኢኸ ምስጋሁን ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለከ ንስኻ ንስብራት የፍረ ማሕፀንኩም ረኺቦም ብተፀጋ እግዚአብሔር ብዛኻብቲ ደስ በልኪ ሓጢኣትና ንክሓድገና ናፍቲ ወድኻ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ደብረ ረጉ ወደብረ ትሉ ለመንተ የተንሱ አድባር ሬጉዋን ደብር ዘሰምሮ እግዚአብሔር የሀደር ውስጤቱ
ደብረ ረጎእ ወደብረ ጥሉል ስለመንተ ይተንሶ አድባር ርጓን ደብረ ዘሰምሮ እግዚአብሔር የሃድር ውስቴቱ ደብረ ረጎእ ወደብረ ጥሉል ስለመንተ የተንሶ አድባር ርጓን ደብረ ዘሰምሮ እግዚአብሔር የሃድር ውስቴቱ ይትነስኦ አድባር ርጓን ደብረ ዘሰምሮ እግዚአብሔር ያድር ውስቴቱ ደብረ ረጎእ ለምንት ይትነስኦ አድባር ርጓን ደብረ ሰምሮ እግዚአብሔር ያድር ውስቴቱ ሃሌሉያ ቆሞ አጽምዖ ወንጌለ ቅዱሰ ዜናሁ ለእግዚእነ
ኢየሱስ ክርስቶስ ዘዜነወ ማቴዎስ ቃለ ወልደ ክርስቶስ ኩሉ ጊዜ ኩሉ ጊዜ ይምሃረና ኩሉ ጊዜ ቅረ ባህላ አምላኽ ይቅረ ይበለልና ወጎይታ ካብቲ ዘለዓብልካና ታሕቲን ኣብ ላዕልና ዘብፅሓኻና ክንሪኦም ክንጥምቶን ምስ ተባዕልካ ዓድለና ከምቲ ናሃዋርያት ዝተገለፅካሎም ተገለፀልና ሰላም ካብ ዝሓልናና ቃል ቅዱስ ወንጌልካ ንምግባር ብቕዓት ግበረና ኣብ ሰማያት ነብር ኣቦና እናበልና ዝዋዕካ ኣለና ኣብ ሰማያት ነብር ኣቦና ስምካ ይቀደስ ንግሥትኻ ፈቃድካ ከምዛ ኣብ ሰማይ ከምኡ ድማ ምድር ዕለት እንጀራና ሎሚ ሃበና ንሕና በደሉና ብዝሓደግና ሎሚ ድማ ብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ናትካ እሞ ኣሜን ኣዴና ስግል ማርያም ቅዱስ ገብርኤል መልአክ ሰላምታ ሰላም ለተለኽ ብሕልና ኸይድ እንደዚህ ስጋኻ ድንግል ደ እግዚአብሔር ቤታ ሰራዊት ሰላም ለተለኽ ሰኻዊ ንስግረኽቲ ክብረ ማሕፀንኩም ብሩኽ ይሆም ተጸጋ እግዚአብሔር ምሳኺ ስደስ በልክ ሓጢአትና ንኻልገና ፍቅር ደስ ክርስቶስ ምንታማ መሕለ ምንልና አሜን ነዋ ወንጌል መንግሥቱን ጽድቅን ስር ዘወፍየኒ ወፍየካ ኣለኹ ወየ ዲያቆን ኢየሱስ መቀርቡ መንግሥተ ሰማያት መውለጭ ጭርየስ ኦጎይታ ካብ ወንጌል ማቴዎስ ወደ መዝሙሩን ሐዋርያን ዝንቅል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 17 ካብ ቁጥሪ 1 ክሳብ 13 ድሕሪ 6 መዓልቲ ድማ ኢየሱስ ንጴጥሮስን ያዕቆብን ዮሐንስን ንዮሐንስ ሓውን ወሲዱ ንበይኖም ናቦም ናብ ነዊሕ ከረን ኣደየቦም። ኣብ ቅድሚኦም ድማ ትርኢቱ ተለወጠ። ገጹ ከም ፀሓይ ኣብርሀ ክዳውንቱ እውን ከም ብርሃን ጻዕደወ። እነሆ ከዓ ሙሴን ኤልያስን ምስኡ እናተዛራረቡ ተራእይዎም። ጴጥሮስ መሊሱ ንኢየሱስ በሎ ጐይታይ ንኣና ኣብዚ ምንባር ጽቡቕ እዩ። ትፈቱ እንተኾንካስ ኣብዚ 3 ዳስ ክንሰርሕ ሓደ ንኣኻ ሓደ ንሙሴ ሓደ እውን ኤልያስ ገና ክዛረብ ከሎ እንሆ ብሩህ ደመና ጐልበቦም። እንሆ ከዓ ካብቲ ደመና ዝፈትዎ ወደይ ብኡ ዝተመርኩ እዚ እዩ ንዑ ስምዕዎ ዝብል ድምፂ መፀ። ደቀ መዛሙርቱ ዝሰሚዖም ብግንባሮም ተደፍኡ፣ ብዙሕ ድማ ፈርሑ። ኢየሱስ ቅርብ ኢሉ ተንከዮም ተንስኡ ኣይትፍረውን በሎም። ንላዕሊ ገጾም ቁልሕ እንተበሉ ብዘይ ኢየሱስ በይኑ ሓደ እኳ ኣይረኣዩን። ካብ ከረን ክወርዱ ከለዉ ኢየሱስ ወዲ ሰብ ካብ ምውታት ክሳዕ ዝትንስእ እዚ ዝረአኹሞን ሓደ እኳ ኣይትንገሩ ኢሉ ኣዘዞም። ደቀ መዛሙርቲ ከዓ ንምንታይ ደኣ ጸሓፍቲ ቅድም ኤልያስ ክመጽእ ንሱ ከዓ መሊሱ በሎም ብሓቂ ቅድም ኤልያስ መጽእ ንኹሉ የቐንዕ። ኣነ ግና እብለኩም ኣለኹ ኤልያስ ቅድሚ ሕጂ መጺኡ ከም ዝደለዩ ገበርዎ እምበር ኣየለለይዎን። ንወዲ ሰብ ድማ ከምኡ ንሳቶም ሓሳረ መከራ ከጽግብዎ እዮም። ሽዑ ደቀ መዛሙርቱ ብዛዕባ ዮሐንስ መጥምቕ ከም ዝበሎም ኣስተውዓሉ። ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
ወተወለጠ ራእዩ በቅድሜሆሙ ወአልባሲሁኒ ኮነ ጸዓዳ ከመ በረድ ይቤሎ ጴጥሮስ ለኢየሱስ ሊቅ ንንበርዝየ ወንግበር ሰለስተ ማህደረ አደለከ ወአደ ለሙሴ ወአደ ለኤልያስ ንግበር ማይደረ ዋልባሲሆኒ ኮነ ጸዓዳ ከመ በረድ ጴጥሮስ ለኢየሱስ ወንግበር ሰለስተ ማህደረ አደለከ ወአደ ለሙሴ ወአደ ቅዱስ ሆይ ስሉስ ቅዱስ ጊዜ ይዘን ወዘልፈን ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኦሪት ስሉስ ኩለ ጊዜ ይእዜን ወዘልፈን ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሃሌሉያ ደብረ ርጎእ ወደብረ ጥሉል ለምንት ይትነስኡ አድባር ርጉአን ደብረ ዘሰምሮ የሃድር ውስቴቱ እግዚአብሔር አማን ተሰብሐ በደብረ ታቦር
የሃድር እስቴቶ እግዚአብሔር አማን ተሰብሃ
ዘሰምሮ የሃደር ወስቴቱ ተሰብሃ በደብረ ታቦር
ሰብአ እምደብረ ታቦር ተሰብአ ደብረ ታቦር አማን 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 ተሰብአ አማን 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 ደብረ ታቦር ተሰብአ በደብረ ታቦር ተሰብአ በደብረ ታቦር ተሰብአ በደብረ ታቦር አማን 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 ተሰብአ አማን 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 ተሰብአ በደብረ ታቦር ተሰብአ በደብረ ታቦር ተሰብአ በደብረ ታቦር ተሰብአ በደብረ ታቦር አማን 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 ተሰብአ አማን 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 ተሰብአ እምደብረ ታቦር ተሰብአ እምደብረ ታቦር ተሰብአ እምደብረ ታቦር ተሰብአ እምደብረ ዘሰምራ ያደር ውስያሎ
Yeah.
لك لا لك فايدة وتولى من ተወለጠ وتولى ተራዩ በቅድሜሆሙ ራእዩ
ቅድሜሆ ወለ ተራዩ በቅድሜ ራእዩ በቅድሜዎ ሲሁኒ ኮነ ጸዓዳ ኮነ ጸዓዳ ሲሁኒ ኮነ ጸዓዳ
كون صعدا وتولى رأيه كقدمهم رأيه كقدمهم وتولى رأيه كقدمهم رأيه كقدمهم وفاسقني كون صعدا والفاسقني كون عداك ولا تنهى Yeah, Lord. Yeah, Lord.
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ ማረነ እግዚኦ መሐረነ ክርስቶስ መሐረነ ሸዳአን ዘነገረሙ እግዚእነ አምላክን መድኃኒነ ኢየሱስ ክርስቶስ እምቅድመ ዕርገቱ ውስተ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሳይል ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ድንግል ማርያም ተወልደ ወይና የሆነለ ቅዱስ እግዚአብሔር ቅዱስ ኃያል ቅዱስ አንዶስ ተጠምቀ ሰይት መስቀል ወጎይታ የሆነ በለልና ቅዱስ እግዚአብሔር ቅዱስ ሕያው ዘይመውን አብሳልሳይ መዓልቲ ካብ ሙታን ተገልጠ ሰማያት ሰማያት ዝዓረገ የማና ሞት ተኸሰተ መሲሁ ጎይታ ምስጋና ነወስ ቅዱስ ስሉስ ሕያው ተሳለነ ስብሐት
ዝፈጠርካ እንዘይትርአ ኣምላኽ ኩሉ እንትናና ነምልኸካ ኣለና ኦ ንኽልጦ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ክነካ ኣለና ኣብ ቅዱሳኑ ዝዓረብ ናይ ብቕልጢ ኻሊኻ ንስኻ ብዘይቋር ምስጋናን በዓሉ ሰራዊት መላእኽቲ ምስጋን ኢኻ ብኢ ዘይተፈጠርካ ብኣ ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍ ብርሃን ኣተስፋኻና ኣና ባረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነብዚ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዝህብትን መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሓነ ትቕበል ኦ ወልዲ ዋሕድ ንዓኻ ነመስግን ኣለና ቀዳማይ በኩሪ ናይ ኣብ ቃል ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጥን ቁንቁንን ዘየበላሽዎ ሃብቲ ዘለዎ ነቶም ብንጹህ ልቢ ዝኣምኑኻ ትህብ ንመላእኽቲ ኸመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጥፍዕ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣልዒቕካ ብፍቓድ ኣቦኻ ኣብርሃካ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውፃእኻና ብመስቀልካ ናብታብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ናዘዝካና ኦ ኣምላኽ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ዛዕኻ ነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዉ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለዓለም መንግሥትኻ ዝምስጋና ዝንሳልሳ ግዜ ካብ ኣፍና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ወርሖ ኩሎም ነፍሳት ጻድቃን ባኻ ጸኒዖም ነብሩ ወደ ዓለም ተስፋ ምድሓን ዘሎ ፀጉም መጎይ ዝኾንካልና ንስኻ ኢኻ ነቶም ባሕሪ ጭንቕ ውደትህን ነቶም ምድረ በዳ ዘለኹ ኣብ ጸጋኻ እትሓውይ ካብ ማእሰርቲ መዝበታሕኻና ንመሳኺንን ንዝበኺን ዝዛም ነቶም ጻምኡ ድማ ካዋና ዝመልስን ዘርቅን ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ህይወት ምንቲ ኸነዕርብ ብኣኻ ኣሚንና ፍቓድካ እናግበርና ብትእዛዝካ ከም እንመላለስ ግበረና ወጎይታ ንኹሉ ንኣሽትን ንዓበይትን መመሓደርን ንህዝቡን ንጓሳን ንመጓሲአን ብመረትካ ሓሉ ወጎይታናን ኣምላኽናን ብሩኽ መንግስቲ ናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሳዕን ንውሉድ ወለዶን ዘይውዳእ እንዘለዓለም ዓለም ዘያልቅ ለዓለም ጸጋ ዘእግዚአብሔር ይሃሉ ምስለ ኩልከ ምስለ መንፈስከ
ለአምላክ ርቶ ይደሉ ህልና ልብከ አቡነ ዘበሰማያት አቡነ ዘበሰማያት ዘበሰማያት እግዚኦ ውስተ መንሱት እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብስውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃን ካብ ፀጋኻና ነቶም ባኻ እናምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይረቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ብፍቓዱ ይሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስውራት ምርኩስ ንዕቡራት ብርሃን ንሕንካሳት እግሪ ንለምጻማት መንጽሒ ብሕማም ተታሕዙ መሕወይ ንጸማማት ተውፅኾንካዮም ንመዘለፎ ንጸልማት ከኣሰኻዮም ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ቅዱስ ዓብለሉ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው የዚ ዘይበርስን ዘይምርመርን እዩ ዘይረአ መንፈሲ ነዘበሰርከና ንስኻ ምስጉን ኢኻ ስምካ እውን መሰንክር እዩ ኦ ጎይታ ምእንቲ ዝንሕነ በረትካ ንውድሰካ ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይለውጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቅንሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላይ መንፈስ ክንርግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ማእኸልና ኮንካ ንማዕረካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ ዘምኑ ልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላይና ዳዓወት ሃበና ካብ ምትላል ጸላእ ክንሕሉ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንዘኽታማትካ ዝቐብል ብሓጢኣት ንዝረኸሱ ምሕረታ ንጽህን ዓያሱ ኣለብም ንጥፋት መለስ ኣብ ቤት ማእሰርትን ዘለውና ኣድሕኑ ጎይታና ኣምላኽናን ብሩኽ መንግስቲ ናትካ እሞ ንኩልና ፀግዖ ኽነና ወለኩለነ ኩን ፀወነ እስመ ለከ እግዚኦ ኣምላክ
አምላክነ መንግስት ብሩክ ስጋሁ ለእግዚአብሔር ያሃሉ ምስለከሙ አእኮትዎ ለአምላክ ነብስናን ዝኾንካን ዘይትልወጥና ኻና መሰረተባትን ዓቃባ ኣልባብናን ዓይን ልብናን ኣዘብራኻልና ጸልማት ፍልናኽሪካ እምናትካ እምሮ ዝኽለልካና ንስኻኻ ነቲ እንጥፋት ተወፈየ ናይ ጥንሰብ መስቀል ወድኻ ድሓንካዮ ብዘይጠብቅ ሓደስካዮ ብትእዛዝካ ድማ ስኽተታጠፈ ነቲ ተፈረለኻዮ ብሞት ወድኾን ተበጀኻዮ ወጎይታ ምእንቲ ዝንሕና በረትካ ንምስክነካ ኣሎና ጎይታ ንውድሰካ ኣለና ሊቃነ መላእክቲ ብዘይቋረ ምስጋና ማሕሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዝኣጋሲ ብኣኮቴት ብማሕሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃል ናትካ ምኽሪ ናትካ ጥበብን ናትካ መብፅሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልዎ ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃና ወድኻን ፍቁርካ ጎይታና ኢየሱስ ክርስቶስ እዩ ስለዞ ጎይታ ንሕና ኣዋረትካ ንውድሰካ ኣለና ንውየድ እግዚኦ ወሃቢ ሕይወት ጎይታ ንኣኻ ካብ ማዕመቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሖታት ዝርኢ ንጭንቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ምሳቐይ መድሓኒ ንጥምያት ዝሓልን ክፉዓት ዝብቀለሎም ዓርክም መናን ጻድቃን ዝምስክረሎም ንንጹሓን ማሕደርያን ብጽድቅን ዝጽውዕዎ ሰማዒ ንመበለት ቀዳኒ ንዘኽታማት ዝኣልነት ኣምራ ዝጋና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ኮን መርሃ ዝህብ ወጎይታ ከዕረፍና ኩሉ ሰዓናኻ እናወደስና ብኡ ኣምሳል መንግሥትኻ ብልባትና ንምትል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም ዘበቶ ለከ ስብሃት ወእዝ ለዓለመ ዓለም ይበሉ መላእክተ ሰማይ በኪዳነ ቃሉ ስሉስ አካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረ ባህል አምላክ ረበለልና ማለትና መዝሙርና ጾምና ጸሎትና ሁሉ ተቀበለልና ተሐጀነ ረጎ መስዋዕት ድማ አምላክና ስኻት ተኸብረሉ ንሕና ድማ ቅዱስ ስጋኻ በሊዕና ክብርዶም ካሰቲና ህይወት ንረኽበሉ ግበረልና አውደ ዓመትና ባርከልና ቀድሰልና እንደቀ መዛርትኻ ከም ተገለጽካሎም ንዓና ድማ ክብሪ ተገለጸና ክብርኻ ክንፈልጥ ድማ አምላክና ኣእምሮና ክፈተልና ኣብ ሰማያት ትነብር ኣቦና ካርዳ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ዝበደሉና በደሎም ከም ዝሓደግናሎም በደለና ድሕንና እምበራ ፈተና ይጠጡን መንግስትን ሓይልን ክብርን ንዘለዓለም ናትካ እሞ ኣሚን ኣዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ድሕና ከድንግል ኢኸ ብስጋኹን ድንግል ኢኸ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻውን ኣስበልኽቲ ክብረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍፅቲ ደስ ይበልኪ ሓጢኣትና ንኸሓድገልና ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን
ተሳሃልከ እግዚኦ ምድረከ ሃሌሉያ ሰላም ለክሙ ማይ በርሃ ሌዮ ለክርስቶስ እለ ተጋባይከ ውስተ ሰላም ለከ ሰላም ንስኻ ካብ ኣምላኽና ሰላም ካብ ልዕልና ሰላም ካብ ድማ መላዕለም ለኣኸልና ኣውደ ዓመትና ባርኸልና ቅድሰልና ደቀ መዛሙርታ ከም ተገለጽካሎም በዚ ዕለት እዚ ንዓና ድማ ክብርኻ ግለጸልና ክብርኻ ምዃኑ ክንርዳእ ድማ ኣምላኽና ኣእምሮና ክፈተልና ኩሉ ዝበፅሐ ድማ ንዓኻ ንክብሪ ንዓና ድማ ኣብዚ ንበረኸት ኣብ ሰማይ ድማ ንህይወት ግበረልና ሱባኤና ድማ ብሰላም ኣጀሚርካና ኣለኻ ብሰላም ኣፈፅመና ብሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኹን ንዕለት ምግብና ድማ ሃበና
نحن نزودلنا بدلهم كم زحدقنا كم بدلنا نقصنا دقنا كفاد احنا نمبر فتنا يتكلمنا نقصن حيلين كبرن زال على النات كاين ما او زيت يا مريم بناي قدوس جبريل ملا سلام تا سلام حلنا خدنجلي خي بسغا خون دنجلي ادي جابير سوات قويتا سراوي سلام سري كابان سبرتي خي فركرس خون اوم لتتصقا جابير مساقي وفسيتي دس بالكي حكيات ناصر يلنا نفت ودخي يسوس كريستوس منتانا حرات لمن لنا امين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታሰብ ስርየት ሓጢኣትካ ክትቅበል እንተ ደኣ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለዚ ይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፅይቱ ንመርዓዊኣ ማዕፆ ትኸፍተሉ ትምግበውን። ባዕዲ ግና ኣይተዋህቦን እሞ ካብኡ ይቕበል ኣይጥዕምን። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኣብ ጐይታ ኩሉ ዓለም ዝሓስካ እግዚኣብሔር ኣብ
ቁስል ነብስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ውሒኻ ብርእስኻ ውሒ እዚኣ ንቤተ ክርስቲያነይ ካንፀየ ናይ ሲኦል ኣፍ ደጌታት ኣጋንንቲ ክእጥፍዋን ከናውፅዋን ኣይኩሉን እዮም መፍትሒ መንግስተ ሰማያት ንዓኻ ክበልካዮ ምድሪ ዝኣሰርካዮ ብሰማይ ተኣስር ይኸውን እያ ምድሪ ዝፈታሕካዮ ድማ ብሰማይ ተፈትሕ ይኸውን ዝበልካዮ ንስኻ ኢኻ ሰቡእትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወፅን ዝኾኑ ሓጥን በለኛም ዝኾንኩ ብቃል ባሪኾውን ብፍልጠትን ብዘይፍልጠትን ዝበደሉ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎምን ተማሕፀኖምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ በአብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብቃል ባሪኻውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተሪኽ ናይ ሰቡእትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶምን ሕደገሎም ንስኻ ኣለዋ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢአተይ ይስረየለይ ንኹሎም ሰቡእትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖም ብንሓስቦን ኩሉ ንዓኻ ተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና ንኩሉ ዝኻን ፍትሓዮም ሓጢአተኛን ዝኾንኩ ንዓይኒ ኣገልጋሊ ኢኻን ፍትሓኒ ኦ ጎይታ ነብሲ ባሪኻ ቅዱስ ኣቡነ አንጦኒዮስ ኣዕርፍ ምስ ቅዱሳን ካፀንብሮ ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጎስን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብ ቅድስቲ ቤተ ክርስቲያን ቆይሞም ዘለዉ ህዝኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሲ ዝዓረፉ ኩሎም ክርስቲያን ነብሲ ኩሎም ሰማዕታትን ነብሶም ምስ ኣብርሃም ይስሐቅን ያዕቆብን ኣንብርና ኣናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻ ምምሓል ምጓዝና ድሕነና ብክሕደትን ርክሰትን ምስካሓትን ለወጥ ሃይማኖት ምስ ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ካብ ምንርሓቅ ግበረና ኦ ጎይታ ፍቓድካን ዝደልካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ኣብ ጎይታና ኢየሱስ ክርስቶስ ምስሉ መንፈስ ቅዱስ ምስጋና ስልጣን ቡ ዘለካ ለምን ኩሉ ሰዓት ንዘለዓለም ዓለም ኣሜን ማርያም
በስመ አብ ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪድ ነዚ መስዋዕት ዘጽልለላን ዝቕድሰላን ዝዓለት እዚኣ ክንደይ ተስደምም እያ እዛ ሰዓት እዚኣ ክንደይ ተፍርያ ሰላም እግዚአብሔር ምሳይን ምስ ኩልኹም ምን ትኽሉ ብጽሞናን ብፍርሃትን ቁሙን ጸልዩ መስቀል አግርሃ በከዋክ አሰርገ ወሰማየ ወሎሰ አየ አራየ መስቀል አግርሃ በከዋክ አሰርገ ወሰማየ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅዱሳተ ወይተአገሰ እስከ ይፈጽሙ ጸሎተ ቅዳሴ ወኢተመጠወም ቁርባን ይሰደድም ቤተ ክርስቲያን እስማ ማሰነ ህገ እግዚአብሔር ወአስተሃቀረ ቁመተ ቅድመ ንጉሥ ሰማያዊ ቅዱስ ሥጋ ወመንፈስ ከመ ዝምሃሩ ሐዋርያት በአብጥሊሶሙ አንቲ ውእቱ መሶበ ወርቅ ንጹሕ ተውስቴት አመናህቦ ህብስት ዘወረደ እምሰማያት ለኩሉ ዓለም ኦ ጌታ እግዚአብሔር አምላኽና ኣብ በረኻ ቁርባን ኣቤል ዝተቐበልካንን ኣብ ውሽጢ መርከብ ንኤልያስ ኣምባ ቅድሚ ሰብኣል ኦ ጌታ ገጽካ ዘለኹ ኦ ጌታ ነዚ ቁርባን ዝናእኻን ዘቕርብል ምንተም ዘምፅን ዘክርን ኩሎም ኣብ ሰማያ ዘሎ ዓፅሚ ኣቦ ምስ በለፀ ድማ በዛዕለት እዚኣ ናባኻ ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መለጥካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ዕቡእን ጉድን ዝኾነ ናይ ባሮትካ እማሆም ተቐበል ኣባይቶም እውን ካብ ኩሉ ሰናያት ካብ ላቅዱስም ካብ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለኣለመ ዓለማይ ትሕደጎም ኦ ጌታ ገጽካ ደለኹ ናትካ ገጽ ደለኹም ገጽካ ኸባይ ትምለስ ተቆጢዕካ ድማ ካብ ባርያኻ ይትፈለረ ኣኹንና ይትግደፈና ኣምላኸይን መድሓኒኻ መሸለላ ይትበለኒ ኣውሎጊዮስ ኢልዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ፓልማ ማንጦና ላቲናና ምን ክርስቶስ ኣምላኽና እዚ ሕብስቲ እዚ ንስሬት ሓጢኣት ዝወሃኹም ብሓቂ ብየማን ከዓ ተቢድካውን ባረኽ ብሓይሊ ቀድስ መንፈስ ቃል እዚ ሕብስቲ እዚ ንስሬት ሓጢኣት ዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ኣሜን ካብ እግዚኣብሔር ኣብ ስሬት ሓጢኣት ንምርካብ እዚ ምቅዳሴ እዚ እዚ ምስጋና እዚ ዝዕብየት ዝቕበሉ ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን ኣቤል ዝተቐበልካ ናብ ውሽጢ መርከብ ንኤልያስ ኣብ እምባ ቀርሜሎስ ዳዊት ኣብ ዓውዶር ኢና ኢያቡሳዊ ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓፂ ባርያኻ መባእን ቁርባንን ተቐበል በጂ ሓጢኣት ይኹን በዛ ዓለም እዚ ምዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለኣለመ ዓለም
ዝውዕለኒ የለን ኣብ ልዕሊ ሙሻኻ ውዕለኒ ናብ ዝዓርፈሉ ማይ መርሓኒ ንሱ እውን ነፍሰይ ዳ ምንቲ ስሙ ኢሉ መንገዲ ጽድቂ መርሓኒ በትርኻን ምርኩስካን የጻናናዕኒ ብርዋርዋ ደንሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርሕኒ ኣብ ቅድሚ ገጸላተይ ማዕዲ ተሰርዓለይ ንርእሰይ ብዘይቲ ትለኽዮ ጽዋዐይ መሊኡ ጅሩብ ኣሎ ብሓቂ ዛሒል ምሕረትን ብኹሉ ዕድመይ ክስዕበኒ ኣብ ቤት እግዚኣብሔር ከዓ ንዘላለም ክነብር እየ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓን ንዘላለም ዓለም ኣሜን አሜን። ክርስቶስ ኣምላኽና ናይ ብሓቂ ጎይታና ኣብ ቃናና ጌላ መፀውዖኻና መርዓ ዝኸድካ እሞ ዝባረኽካሎ እምነት ማይ ውና ወይን ዝለወጥካዮ ነዚ ኣብ ቅድሚኻ ዝቐረበ ይንኸምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዓት ንሂወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ንኹን ኩሉ ሰዓት ንዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጽሑን ጥዑምን በረኸትን ይኹን آمين كل زحاز እግዚአብሔር አብ ብሩኽ ይሁን አሜን ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ ይሁን አሜን ንኹልና መፀናንዕን መንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ ይሁን አሜን ኩሉ ዝሓዘ እግዚአብሔር ኣምላኽና ብሩኽ ይሁን አሜን ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ ይሁን አሜን ንኹልና መፀናንዕን መንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ ይሁን አሜን ዘላለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋና ንግባሎምን ኩሉ ሰዓን ንዘላለም ዓለም ኣቦታተይን ኣሕዋተይን ምንታይን ምንትስ መስዋዕቲ ዝንጸልዩ እግዚአብሔር ዝረመንካ የኸሉ ይስማዕኻ ናይቱ ፍቅሪ ክርስቶስ ካህናት ዝኾኑና መልከጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ንሕና ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ዝሓደድናልና በደልና ናብሳና ንሕበደልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናጽናዮም ኣሜን ወእግዝእትየ ማርያም ፈናይ ቅዱስ ገብርኤል መልአክ ሰላምታ ሰላም ለድልኹ ብሕልና ኸይድልልኺ ስጋኹን ድልልኺ ኣደ እግዚአብሔር ጎይታ ሰራዊት ሰላም ለድልኹ ንስኺ ጨዋንስ ብርኽቲ ኢኺ ፍረ ከርስኹን ብሩኽ እዩ ኦም ንተጸጋ እግዚአብሔር ምሳኺ ኦፍስቲ ደስ ይበልኪ ሓጢኣትና ክሓድገልና ናብ ፍቅር ወድኺ ኢየሱስ ክርስቶስ ጌታና ምሕረት ለምልምና አሜን ኣቦይ ቀሲስ ብቅዱስ ጸሎትካ ዘክረን እግዚአብሔር ንኽነትካ ሃለዋ መስዋዕትኻን ቁርባንካን ብብሩ ገጹ ይቀበለልካ ጎይታ ከተድሕነን ንስመር ንበል ሰለስተ ግዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር ሓንሳብ ኣብ ዘለና ብፍርሃት እግዚአብሔር ደው ንበል ቅዱስ በአማኑኤል ቅዱስ በአማኑኤል
ومنفس قدوس ومنفس እግዚአብሔር መሐሪም ሰናይ ነገር ዝገበረልና ይቅረ በሃል እግዚአብሔር አቡ ንጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰወቲርና ረድእናን ይሓልዩናን ኣቕሪቡናን ተቐቢለናን ተማዕቂቡናን ኣፅኒዕናን ክሳብ ዛ ሰዓት እዚኣ እውን ኣብፅሕልና ይሕጂ መዛ ቅዱስ ዕለት እዚኣ ብኩሉ ዘመን ሂወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ክንለምኖ كما يكابن بذاتين لا تقدس كله وعلي واتنا وبكل سلام عظيم كل እግዚአብሔር አምላክን
ጎይታና እግዚአብሔር ኩሉ ትሕዝ ኣቦ ንጎይታና ኣምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝፀወርካናን ዝረዳእካናን ዝሓለኻና ናባኻ እውን ስለ ዘቕረብካናን ዝተቐበልካናን ዘዕቆብካናን ዘፅናዕካና ክሳብ ሳዓት እዚኣ እውን ስለ ዘብፅሕካና ነመስግነካ ኣለና እሱ ዋሰብክዎ ከመ ይምሃረና እግዚአብሔር ወይስሐላልየነ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስ ዕለት እዚኣን ኩሉ ዘመን ሂወትና ንዓኻ ብምፍራህ ብፍፁም ሰላም ክንፍፅም ሃበልና ኩሉ ቅንኣትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉእ ሰባትን ምልዓል ፀላእን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይፀላ ክንረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣርሕቕ ኣድሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ዝገበሮም ምሕረትን ይቕረታን ምሳኻ ማዕረም ዝኾነ ምሕወይ መንፈስ ቅዱስን ምስጋናን ክብርን ቅድም ብኡ ዘለካ ሎምን ኩሉ ሰዓን ንዘላለማ ዓለም ኣሜን ለጸሎት እግዚኦ ተሳለን ለኩል ኩልን ተኸተ እግዚአብሔር ኣቦን ጎይታናን ኣምላኽናን መድኸናን ኢየሱስ ክርስቶስ ልምን ኣለና ልዕሊ ኩሉ ብዝኾነ ተኸንቲ ቅድስት ቤተ ክርስቲያን ምድተመባን መስዋዕትን ቀዳምያትን ኣስራትን መዘከርታ ምስጋናን ብዝኾን ውሕዶን ንኽብኦን ግብርን ዘቕርቡ ክቡእ እናደለይ ዝህብዎን ዘይብሎም ድሌቶም ኣብ መንግሥተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክን በእንተ ለያበውኡ መባ እግዚኦ ተሳለነ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ሓደ ዝኾንካ ነጾ ኣብ ቃል ናይ ማሕወይ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ መንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኻ ካብ ሕያውነትካ ሰናያት ንልምን ንምሕፀንና ኣለና መፍቀር ሰብ ናብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋ ዝንገጽ ካርኢ ነዚ ሕብስቲ እዚ ባረኮ ነዚ ጽዋ እዚ እውን ቀድሶ ንኽልቲኦም እውን ኣንጽሓዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋ እዚ ተቐድሐ ወይኑ ክቡር ደምካ ይኹን
ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዕ ንዘለኣለመ ዓለም ኣሜን። በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩቕ ፃሕሊ ዛንቢርና ኣለና። ሞነዳዊ እውን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብውቁሳነተን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዕን ንዘለኣለመ ዓለም ኣሜን። ዛበዊና አዋርያት ያን ብርብስ ውስተ ልቡ ቂመ እክለው ጽና ላለዊጾ ኢላይለ መንዊ ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል ማሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልጋልትኻን ሃዋርያት ኣቢልካ መንፈስ ቅዱስ ኣደርካሎም መንፈስ ቅዱስ ዘቐበሉን ዝሓደኩምሎም ሓጢኣቶም ክሕደገሎም እዩን ዘይሓደኩምሎም ግና ሓጢኣቶም ኣይክሕደገሎም ንዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክነት ሂብካ ኢኻ ሕጂ ኸ መፍቀር ሰብካ ምሕረትካ ንልምን እንደሉና ኣለና። መንቲ ዘንባረትካ ሰቡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣሎና። መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦልዋህ ምቅርሶብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻን ፍትሓዮም ፍርሃት ስምካ ምላኣና ቅዱስ ፍቃድካን ፍጻመ ኣጽናዓና ኦልዋህ ጎይትና ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኣኻ ነቕርብ ኣለና። ሰማያን ብዝኾነ ሄራቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ብንጽሕና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ለምን። አሜን። ኦ ጎይታ ይቅር በለና። እግዚአብሔር ሰናይ ዕድል ንኃጢአት ንምስትስራይ ካልኣይ ምውላድ ንዝረኽብሉ ጥምቀት ክህቦም ምን ብማሕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ለምን። አሜን። ኦ ጎይታ ይቅር በለና። እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንለምን። አሜን። ኦ ጎይታ ይቅር በለልና። እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንቲ ሰብ ስልጣን ንለምን። አሜን። ኦ ጎይታ ይቅር በለልና። እግዚአብሔር ነፍሲ ወከፍ ዝጥዕሞን ዝዕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን። ኦ ጎይታ ይቅር በለልና። እግዚአብሔር መንገዲ የማን ክመርሖም ናብ ማሕደሪኦም ካብ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። አሜን። ኦ ጎይታ ይቅር በለልና። እግዚአብሔር ናይ ዕለቱ ሲሳይ ክሰርዓሎም ምእንቲ ጡምያትን ጥሙዓትን ንለምን። አሜን። ኦ ጎይታ ይቅር በለና። እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን። አሜን። ኦ ጎይታ ይቅር በለልና። እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እስራት ንለምን። አሜን። ኦ ጎይታ ይቅር በለና። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። አሜን። ኦ ጎይታ ይቅር በለና። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንለምን። አሜን። ኦ ጎይታ ይቅር በለና። እግዚአብሔር ብቕልጡፍ ክፍውሶም ምሕረቱን ጸጋን
ክልከሎም ምእንቲ ሕሙማትን ድያትን ለምን አሜን። ወጎይታ ይቅረብልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንለምን አሜን። ወጎይታ ይቅረብልና እግዚአብሔር በደሎም ከይሓሰበ ካብ ቁጥዓኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትና ኣሕዋትናን ኣሓትና ንለምን አሜን። ወጎይታ ይቅረብልና እግዚአብሔር ዝናብ ዝዘድልዮ ቦታ ክዝንም ምእንቲ ዝናብ ንለምን አሜን። ወጎይታ ይቅረብልና እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያተ ኣፍላክ ንለምን አሜን። ወጎይታ ይቅረብልና እግዚአብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድሪ ነዞም በረኸቱ ንልምን ዘሎና ዓይነ ልቦናና አብሪሁ ብመንፈስ ሰላምን ፍቅርን ክጸምደና ዘለመናዮ ምእንቲ ክሰምዓና ናብ እግዚአብሔር አምላክና ንቀሪብና ንለምን አሜን። ወጎይታ ይቅረብልና እንተ ብለብና አምጸጉሆ ናብ ምስሙ ከንመካህ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ክቅበል ንእግዚአብሔር አምላክና ቀሪብና ንለምን ለኩልክሙ ምስለ መንፈስህ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ቤተ ክርስቲያን ማኅደረ መለኮት
ወላዲተ አምላክ ትውቶ ዘወርቅ እንተ ጾር ቡሩክ ዘነሳ መቅደስ ዘይሰሪ ኃጢአተ ወይደመስገዳየ ዝውእቱ ዘእግዚአብሔር ሰባምኔዲ ዘአይረድየ ላውረሷ የጣነ ወመስዋዕተ ስሙረ ክርስቶስ ምስለ ቡርክ ሰማያዊ ወመንፈስ ቅዱስ ማየዊ አብሔር አምላኽና ቀደም ቢል ባርያኸ ኢያሱ ወልደ ነዌ ቅፅር ኢያሪኮ ዘፍረስካ ከምኡውን ማበቃይ በቃለ ባርያኻ ቅፅር ሓጢአተይን ሓጢአቱ ዝኻና ፍርስ መልኣኽና በኣቲ ኣብ ቅድሚያ ደው ኢሉ ምልዕተ ጸጋ ተሓጐስ ባይበል ክበላ ስብሐት ወክብሪ ለስሉስ ቅዱስ ይደሉ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ መንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ኣበይ ቀሲስ ጸሎትካ ቅዱስ ጸሎትካ ዝክረኒ ምሕፀነካ ኣለኹ እግዚአብሔር መስዋዕትኻ የምዕዝ መዓዛታን ክነትካ ኣብ ጽድቂ ይሓሉ ናይቶም ኣቦ ኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ተንሥኡ ለጸሎት ቅዱስ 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 እግዚአብሔር ጣዖት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ወክብሪ ለስሉስ ቅዱስ ይደሉ መንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ስብሐት ወክብሪ ለስሉስ ቅዱስ ይደሉ መንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለመ ስብሐት ወክብሪ ለስሉስ ቅዱስ ይደሉ
መንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኩሉ ንጎይታና መድሓኒናን ኢየሱስ ክርስቶስ ዘየፍቅሮን ብኽልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ምውላዱ ዘይኣምን ዘበለ ጳውሎስ ከም ዝበሎ ክሳብ እቲ ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ዕብራውያን ምዕራፍ 11 ካብ ፍቕዲ 23 ክሳብ 29 ሙሴ ምስ ተወልደ ወለዱ ጽቡቕ ህፃን ምዃኑ ርዮም ውላዱ ኣዋጅ እቲ ንጉስ ከይፈርሑ ብእምነት ን3 ወርሒ ሓብዎ። ሙሴ ምስ ዓበየ ወዲ ጓል ፈርዖን ክበሃል ብእምነት ዓበየ። ንግዚኡ ብሓጢኣት ባህ ካብ ዝብሎስ ምስ ህዝቢ ኣምላኽ መከራ ክጸግብ ሓረየ። ናብቲ ዓስቢ ኣማዕድዩ ስለ ዝጠመተ ካብ ሃብቲ ግብፅስ ምእንቲ መሲሕ ውርደት ምቕባል ብዙሕ ሃብቲ ገይሩ ቆጸሮ። ነቲ ዘይርአ ስለ ዝረኣየ ጸንዐ። ንኹላ ንጉስ ዝፈርሕ ድማ ብእምነት ንግብፂ ሓደጋ። እቲ ብኽብሪ ዝቕሰፍ ዝነበረ መልአከ ሞት ምእንቲ ክቐርቦ ብእምነት ናይ ፋሲካ ምንጻግ ደምን ስርዓት ገበረ። ደቂ እስራኤል ንባሕሪ ኤርትራ ከም ብንጹህ ምድሪ ገይሮም ብእምነት ተሻገርዋ። ግብፃውያን ግና ከምኡ ክገብሩ ምስ ፈተኑ ተዋሒጦም ተረፉ። ቅጽሪ ኢያሪኮ ቁጽሪ ኢያሪኮ 7 መዓልቲ ምስ ዘረወ ብእምነት ወደቐ። ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩሎም ዕስፈን ድርብን ኮይኑ ይብል። ቅዱስ ሐዋርያ ጳውሎስ ሰናየ መልእክት ዋሴዶያን ዘነሳይከ አክሊለ ሰአል ወጸልይ በእንዚአነ ያድኅን ነፍሳተነ ተሳሳይሎ ምሕረቱ በእንተ ስሙ ቅዱስ እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ዘለዓለም ቀዳማይን ዳሕራይን መጀመርታን መወዳእታን ዘይብልካ ብጥበብካ ዓይብይ ብስራኻ ሓያል ብምኽራኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር። በዛ ሰዓት እዚኣ ምሳና ክትልን ልምነካ ኣለና። ገጽካ ርኤና ኣብ ማእኸልና እውን ምሳና ንበር። ልብና አንጽህ ሰብነትና ቅድስ ካብ ፍቓድካ ወፂና
بفقادنا زقبرنا يا حتياتنا حدا قلنا أقويتان مسواتن نباب قربان منفسا وعطان النبخا من نقرب قبرنا مسقانا خابز نقرلو أب قدوس هدراش كاي أرق بحر ودخا بقويتنا إيس كريستوس مس منفس قدوس آمين نقويتانا مرهنا يسوس كريستوس حواريانا قالقلون قالاي بيتروس زتندقر قال زيو صلوتن بركتن مسكولنا حزب كريستيان يكون آمين قالاي بيتروس مراف هذا كاب قصريا برسة حمشت كاب فصامية أنا مسمتكون نزي نجارات إزي كتذكروا منتي كتقولوا أسعار الله بزاوا ناقويتانا يسوس كريستوس هايلن مسعتن كنجارهم كلنا زتعت بو صووي زي كونس نتي بعيننا زرعنايو جرما مسخر سلازخونه إيو كميتي بو زتحاقوسكو فكر ودي زيو زبال دمسي كابتي لول جرما مسمسة كاب اغزابيهر عبو كبرن جرمان تقبله عبتي قدوس امبا مسؤو كلو ناكا زي دمسي زي كاب سماي كمسة كلو نهنا بلاتنا سميعنا إينا نزي بزبلت زيرقاقتنا قال نبياتون علونا مدري كسا زوجه كوخب صباح كا أبلبخم كسا زوات كمتي أبصلمات زيبره مبراتي جيركم انت استبهالكم لو سناي تجبرو قدمي كله نتي أب قدوس مصحف زلو تنبيت هذا بناي رأسو أتحساسبا كتجرقوم كم زي كل فلاتو كمي تنبيت سبعت بمنفس قدوس تمراهم كاب أملاخ زتبارخ امبر كتب بفقادو سب مصي أي فلاتن أتوم هاتي عالم توتن كله حلافي يومو نزي عالم إذن أبزي عالم زلون عايز فكرو ቅዱስ ስሉስ ዘህቡ ቅዱሳን ሩያን አካይል ናዝዘነ በሳህል ቅዱስ ምድር እግዚኦ ሰላም ለኩልክሙ መንፈስን ጎይታናን አምላኽናን ናይ ውድኻ ክብሪ ወንጌል ምስጢር ንቅዱሳን ኣገልገል ዝኻን ሃዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍራ ዓብዪ ሃብቲ ጸጋ ዝሃብካዮም ዘይምርመር ብዝሕ ምሕረትካ ክሳዕ ወሰን ዓለም ከስተምሩ ዝሰደድካዮም ንስኻ ኢኻ ኦ ጎይታ ንኣና እውን ድርስቶምን ብፅሒቶምን ንምውራስ ዝበቕዓና ክትገብረና ንልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንኣታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ድማ ኣብቲ ድኻሞም ክፍሊ ክህልወና ጸጋ ሃበና ወቀባ ለቤተ ክርስቲያንከ ቅድስት ተሳረርካ በእንቲአሆም ወባርክ ላዕለ አባግዕ አመርየትከ ወአብዝሕ
ለዛቴ አጸደ ወይን ተተከልካ በየማንከ ቅዱስ በኢየሱስ ክርስቶስ ምንቶም ዝመሰለትካ ያ ቅዱስ ቤተ ክርስቲያን ካውን ሓልዋነ ብፅኑዕ የማንካ ንመጓሰም ኢማናንካ ባርኽ ብፅኑዕ የማንካ ዘተኸልካያ ነዛ ተኽሊ ወይን እዚኣ ኣብ ዝሓያ ብጎይታና ኢየሱስ ክርስቶስ ምስኡን ብዘለካ ክብርን ምስ መንፈስ ቅዱስን ምስጋናን ፅንዓትን ሎምን ኩሉ ሰዕን ንዘለዓለም ዓለም ኣሜን። መሰረት ሕጊ ካብ ዝኾኑ ንፅሓን ሃዋርያት ተረኽበት ዝና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ግብረ ሃዋርያት ምዕራፍ 7 ካብ ቁፅሪ 19 ክሳብ 29 እዚ ንጉስ እዚ ንዓለትና ተተናኸሎም ነቦታትና ከዓ ህፃናቶም ምእንቲ ከይዓብዩ ክሳዕ ዝድርበዩ ጨቆኖም። በቲ ዘመን እቲ ሙሴ ተወልደ ኣብ ቅድሚ ኣምላክ ከዓ ጽቡቕ ነበረ። 3 ወርሒ እውን ኣብ ቤት ኣቦኡ ተመገበ። ምስ ተደረበ ግና ጓል ፈርዖን ኣላዕለቶ ወዳ ክኸውን ከዓ ዓበየቶ። ሙሴ ድማ ኩሉ ጥበብ ግብፃውያን ተማህረ። ብቓሉን ብግብሩን ከዓ በርትዐ። ወዲ 40 ዓመት ምስ ኮነ ድማ ንሕዋቱ ደቂ እስራኤል ክበፅሕ ኣብ ልቡ ሓሳብ ኣተዎ። ካባታቶም ሓደ ከም እተዓመፀ ምስ ረአየ ድማ ሕነቲ ዕሙቕ ዘርዩ ነቲ ግብፃዊ ቆተሎ። እቶም ኣሕዋቱ ግዳ ኣየሰውዓልዎን እምበር ኣምላኽ ብኢዱ ገሩ ምድሓን ከም ዝህቦም ዘስተውዕሉ ይመስሎ ነበረ። ንፅቡሒት ከዓ ንሓደ ሕዶም ክበኣሱ ከለዉ መፆም ከተዓርቆም ደሊኻ ኣቱም ሰባት ኣሕዋቲኹም ከመይ ከ ንሓደ ሕድኩም ትተዓማመፁ በሎም። እቲ ንብፃዩ ዝዕምፆ ዝነበረ ግና ንኣኻመን ሓለቓን ፈራድን ገይሩ ኣባና ሸይምካ ከምቲ ትማሊ ነቲ ግብፃዊ ዝቐተልካዮ ዶ ክትቀትለኒ ትደሉ ኣለኻ ኢሉ ደፍኦ። ሙሴ ድማ ብዛዕባ ዝዘረባ እዚ ሃደመ። ኣብ ምድሪ ምድያን ድማ ስደተኛ ኮነ። ኣብኡ ከዓ 2 ኣወዳት ወለደ። ናይ እግዚኣብሔር ቃል መልአ ዓበየ ተላዕለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ። ቅዱስ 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 አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዘአንተ ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት ኣቦና አብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኹም በጊዕ ዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዛዕታን ዘንተቐበል ኣብ ክንዱ ድማ ብዝሰሓልካ ንምሕረትካን ካብ ላዕሊ ላእኸልና ካብ ኩሉ ሓጢኣትና ንፅሃን ክንከውን ግበረና። ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ቅዱስ ኣብ ዝኾነ ጎይታ ቅዱስ ኣብ ዝኾነ ሓንቲ ቤተ ክርስቲያን ናይ ሃዋርያት ጉባኤ ብዝኾነ ሰላም ሓንቲ ቅዱስ ቤተ ክርስቲያን ክዝክራ ንልምነካ ኣሎና። በእንተ ሰላም ቤተ ክርስቲያን ኣቲ ቅዱስ ጉባኤ እንተ ሃዋርያት ርትዕት በአብ እግዚአብሔር አሜን። ክርኤላይሶን እግዚኦ ተሳለነ ጎይታ ነብዚ ቅዱስ ኣብነ እንጠንዮ መሳዕረ ቅዱሳን ካብ ፅንብሮ ንዓነ መሓላዊ ከምዘይብለና ባጊያ ከይንብትን መኻባና ተፈሊመ ናፍቃውን ከይሳለቁልና ኣብ ክንዱ ኣብ መንበሩ ሕያዋይ ጓሳ ንበረልና። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሱ በሰላም ወይሲም ለነ እንቲሆን አላዌር ዋካቢዶ መንበሩ አሜን።
كريالايسون زيتسالن ጎይታ ንማሕበርና ዘክሮም መባርኮም ቅዱስ ኣብ ዝኾነ ምጽንዕትን ዝኾነት ብዘይምስንኻልን ብዘይምቁራፅን ፍቓድካ ከገብሩ ናዴታትና ኣሕዋትና ንሓትናን ቤት ጸሎትን ቤት በረኸትን ቤት ንጽህና ድማ ቤት በረኸትን ድማ ግበሮሞ ጎይታ ንኣናን ኣገልገልትኻ ብድሕሪና ንዝመፅእ ትውልድን ጸጋ ሃበና ክሳዕ መወዳእታ ዓለምን መዋዕልሃ በእንተ ማህበርና ወቅብተ ለኩልና አሜን ክርያላይሶን ዘተሳለን ጎይታ ተንስሞ ጠላትኻ ይበተኑ ብሩኹን ቅዱስን ስምካ ዝጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኾኑ ሓደ ወድኻ ምስጋና ስልጣን ምስ መንፈስ ቅዱስን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ድሕነትን ንምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ምእንቲ ከሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኮንት ድንግል ነብሳትና ምሕረት ገብረልና ሓጢኣትና ከሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ከሓድገልና ናብ ክርስቶስ ወድኽ ለምንልና ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓርቂ ዝኾንኪ ብሓቂ ንግስቲ ዝኾንክ ንጽሕት ድንግል ደስ ይበልኪ ወናባህና ትምክሕቲ ዝኾንክ ደስ ይበልኪ ወናማኑኤል ኣምላኽና ዝወለድክልና ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መታዓርቂ ዝኾነ ምሕረት ገይሩ ሓጢኣትና ምእንቲ ከሓድገልና ክዝክርና ንምለክሎና ጊዜ ሰብ መፍቀር የሰብ ክርስቶስ ጻዲስ ማርያም እጣን ውእቱ እስመ ዘውስተ ከርሳ ዘይት ሚአዝ ኩሉ ዕጣን ዘወለደቶ መጻወራንነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ወመራሁ ስላቡነ ጴጥሮስ ወድንግልና ለዮሐንስ ወመልእክት አቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ማርያም ድንግል ንጽሕት ሰምራዊ ዋሰርገዋለተ ለማይለ ፍቁር ወልዱ ነፍሰ ራስም ገብርዋ በገ እግዚእ ወአሮን ካህን በማእከላ ያርግ ዕጣነ ኅሩየ
ቅዱስ እግዚአብሔር በሀባይላፍ ወድግቡር በውስረ በዋዝ ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወልደ ኦ ጌታ ይቅረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ዝተጠምቀ ኣብ ዕንፀይቲ መስቀል ዝተሰቕለ ኦ ጌታ ይቅረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት መዓልቲ ካብ ሙታን ተገሊተንሰ ብምስጋና ናናሰም ዛረገ አቢባናቦ ተቀመጠ ንሔዋንን ንሙታንን ክፈርድ ከም ብሓድሽ መጺኡ ኦ ጌታ ይቅረ በለና። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም አሜን አሜን ይኹን ይኹነና። ቅዱስ ቅዱስ እግዚአብሔር ሕያው ተሳለነ እግዚኦ ለእግዚአብሔር ያሎ ምስለ ኩልክሙ ምስለ መንፈስ ትዎ ለአምላክ ካነ ዘይትልወጥና ካነ ኣብ መሰረት ጥበባትን ዓቃባል ባምናን ዓይን ልብናና ዘብርሃ ካልና ጸልማት ሕሊናና ናሪኻ ካብናት ካይምሮ ዝኸለልካና ንስኻ ኢኻ ነቲ ንጥፋእ ዝተወፈ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእ ሓደስካዮ ብትእዛዝካ ድማ ሰተታጠፈ ነቲ ዝተበደልኻዮ ብሞት ወድኻ እንተበጀኻዮ ጎይታ ምንቲ ዝንሕና ባሮትካ ነመስግነካ ኣለና እስየብድሃ ጎይታ ንውድሰካ ኣሎና ሊቃነ መላእክቲ ብዘይቋረ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዛጋስቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወ እቲ ባህሪ ሰብ ንምድሓን ስጋት ተገልፀ ቃል ካብ ሓሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣብይወት ጎይታ ንዓኻ ካብ ማዕሞቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና ነብሲ ሕቶታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረደሞም ነቶም ኣብ ረገረካ ሓጢኣት ተዋሒጦም ዝሰቃዩ መድሓኒ
ንጡምያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን ምሕደር እዮም ብጽድቂ ንጽውዕዎ ሰማዒ ንበበለት ከዳኒ ንዘኽተማ ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላበተ ክርስቲያን ቁኑዕ መራሒ ዝህብ ሆጎይታ ከዕረፍና ንዓኻ እናመስገና ብዎ ኣምሳል መንግሥትኻ ብልባትና ንፈልጥ ኣለና ብኣኻ ብፍቕር ወድኻን ጐይታና ኢየሱስ ክርስቶስ ዘለካ ምስጋና ለምን ኩሉ ሰዓን ዘለዓለም ዓለም ለከ እንዘ ነዌድእሰ ወይናርፍ ለዘየፉ በአልበቢነና ሰማይ ስእለ አምሳለ መንግሥትከ በቱ በእንቲአከ ወበእንተ ፍቁረ ወልድከ እግዝእነ ኢየሱስ ዘበቱ ለከ ስብሐት ወዘላለመ ዓለም ነቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐራ አምላክ የመሐረና የቀረበሃላ አምላክ የቀረ ይበለልና ሰላሙ የብዛሓልና ከምቲ ንሐዋርያቱ ክብሪ ዝገለጸሎም ሆጉይታ ታን ተስፋዋ ንጽበያን ዘለና መስቀልካ ጼርና በትዕግስቲ ብእምነትን ጸኒዕና ምስ ጉዕያና ክንውድም ሞ ክብርኻ ክንርኢ ደግፈና ሓይልኻ ሃበና ምስጢርካን ጥበብካን ድማ ግለጸልና ዝሓመሙ ፈውሰልና ዝደኸሙ በርትዓልና ፋሒሎም ዘለዋ ክቦም ተጨኒቖም ዘለዉ ድማ ርወሎም ጠምዮም ዘለዉ ኢልካይድ በረኸት ዘርግሓሎም ዝናም በረኸት ዝናም ጠልና ኣብቲ ዘድሊ ስብራ በዓን ወዳታ ዝንበልና ኦ ጐይታ በረኸት ዛዴና ቅድስት ድንግል ማርያም ክፈለና ከምቲ ንስኻ ትደልዮ ጾም ክንጸውም ደግፈና ሰላም ስለ ዝዓረፉ ነብሳት ንልምነካ ንዝሓዘኑ መጻንዕ መንፈስካ ስደደልና ሆጎይታ ስለ ኩሉ ተመስገና ኣብ ሰማያት ትነብር ኣቦና እናበልና ንጽዋዕ ካለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ከምቁባልሕነና እምበላ ሰማይ ተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ሃደና ኣብ ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎም ለና መደግል ስብሓነ ዝበረኽቲኺ ፍረማስመንበርኽዮም ደስ ይበልጊ ክርስቶስ እንታና ምሕረት ለምንልና ስሉስ ቅዱስ መሐረነ ሆን ስሉስ ቅዱስ መሐረነ ሆን ስሉስ ቅዱስ ተሳሃለነ ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ንስኻ በነስ በረኽቲኺ ረኸርሶም ሮኽዮ ክርስቶስ ወድኽ ለምንልና ሓጢኣትና ኸዓድጋል ናብን ወልድን መንፈስ ቅዱስን ክብሪ ምስጋና ንግባለምን ኩሉ ሰዓት ንዘለዓለመ ዓለም ተሳደነ ለኩልክም ምስለ መንፈስከ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ኸ ይረኣዩን
ነዚ ንስኻትኩም ዝሰምዑ ዘለኹም ሰምዑ እንደለዩ ግና ኸ ይሰምዑናታትኩም ግና ዝረብያ ዘለዋ ዓይንትኹምን ሰምዓ ዘለዋ እዛንኩምን ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብፀሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ይረስየ ለዋነ ለሰሚዐ ወንጌል ቅዱስ ጎይታ ካባኻ እንደልዮ ክንረክባ ምንፅልየሉ ንመረልን ግዜ ክንዝክሮም ዘኩርና ንዝበሉና ዘክሮ እግዚኣብሔር ኣምላኽና ነቶም ብመፅእ ቀደሙና ዓርፎም ዝሓመሙ መቕልቲ ዓብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን ታቦር ወአርማንየም በስመ ዚአከ ይትፌሱ ወይሴቡ ለስምከ በዝራትከ ምስለ ሃይ ታቦርንን ሄርሞንን በስምካ እልል ይበላ ሓያል ቅልጽም ኣለኻ ኢድካ ብርትእቲ የማንንካ እልልቲ እያ መዝሙር ዳዊት 89 ካብ ቁፅሪ 13 ካብ ቁፅሪ 14 ታቦር ወአርሞንየም በስመ ዚአከ ይትፌስሑ ወይሴብሑ ለስምከ መዝራእትከ ምስለ ኃይል ወአርሞንየም በስመ ዚአከ ይትፌሱ ወይሴብሑ ለስምከ መዝራእትከ ምስለ ኃይል በስመ ዚአከ ይትፌሱ ወይሴብሑ ለስምከ መዝራእትከ ምስለ ኃይል በስመ ዚአከ ይትፌሱ ወይሴብሑ ለስምከ መዝራእትከ ምስለ ኃይል ታቦር ወአርሞንየም
اسم زيادك يتفيسو ويسيبه لاسم مزعتك مثل هايل الله بكل منفس وبركة نقولنا يباركنا نقدسنا نقدس بيت كريستيان متاونا كل ساعة بمفرح من قد مزق القلوب ساعات ببقزي من مسكنوا ملعقت حبرت زلو يقبل لنا لهم كل ساعة نزل عالم عالم آمين وእግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻ ናገልገልትኻ ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውጭ ህዝብካ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለማ ቀዲሙ ዝነበረ ሕቡብ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂኻ ጎይታና ኣምላኽናን ብርሃንካን ጽድቅኻ ዝለኣኸልና ናይ ልብና ናይ ሕሊናና ንዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕን ከንዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰናይ ፍራብ ሂወትና ክፈሪ ባርኸና ናይ ህዝብኻ በሳኺ ተሓዲግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ እስመ መንፈስከ ስብሐት ለከ ክርስቶስ ተፈስሖ በእግዚአብሔር ዘረዳነ ወየብቦ ለአምላክ ያዕቆብ እስኦ መዝሙር ወሃቡ ከበሮ መዝሙር ሃዋዝ ዘምስለ መሰንቆ ኩሉ ግዜ መሓረና ኩሉ ግዜ ድማ ኣምላኽና ይቕርበለልና ከም ምሕረትካ እምበር ከም በደልና ይትኽደና ዓውደ ዓመትና ባርኸልና ቀድሰልና
ክብርኻን ዝገለጽካለም ደቀ መዛሙርትኻ ንዓና ድማ ክብርኻ ግለጸልና እንጾሞ ዘለና ጾም ድማ ኣምላኽና ስኻ ትሪኦ ስኻ ትቕበሎ ጌርካ ብሰላም ጀሚርካ እናለኻ ብሰላም ኣፈጽመና ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ጾምን ጸሎትን ሱባኤን ግበረልና ትሕጂ ዝንበብ ቃልካ ድማ ንዓና እማ ኣምላኽና ንዓና ምዃኑ ብምስው ቃል ሰሚዕና ክንነብረሉ ክንመላለሰሉ ስኻ ርድኣና ኣብ ሰማያት ትነብር ኣቦና ስምካ ይቀደስ ወንጌል መንግስተ ሰማያት ወጽድቆ ዛውፌኒ አውፈይክከ ሁየዲያኮ ንስኡስ መከሩት መንግስተ ሰማያት አውሎክ ኢየሱስ ክርስቶስ ወደ እግዚአብሔር ሕያው እግዚአብሔርና ጐይታ አምላኽና መድኃኒና ኢየሱስ ክርስቶስ ሐዋርያን አገልጋሎን ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንግባለዎም ኩሉ ሰዓን ንዘለዓለመ ዓለም ኣሜን። ወንጌል ሉቃስ ምዕራፍ 9 ካብ ፍቕዲ 32 ክሳብ 37 ጴጥሮስን እቶም ምስኡ ዘለውን ግና ድቃስ ከቢልዎም ነበረ። ምስ ተበራበሩ ግርምኡን ክልተ ሰብ ድማ ምስኡ ደው ዝበሉን ረኣዩ። ኮነ ከዓ እቶም ካብኡ ክፍለዩ ከለዉ ጴጥሮስ ንኢየሱስ መምህር ንኣና ኣብዚ ክንነብር ጽቡቕ እዩ፣ 3 ዳስ ክንሰርሕ፣ ሓደ ንኣኻ ሓደ ንሙሴ ሓደ እውን ኤልያስ በሎ ዝብሎ ኣይፈልጥን ነበረ። ንሱ እዚ ክዛረብ ከሎ ደመና መጺኡ ኣገልበቦም። ናብ ደመና ካብኣትዉ ከለዉ ከዓ ፈርሁ። ካብቲ ደመና ድማ እቲ ዝሓረኽዎ ወደይ እዚ እዩ ንዑ ስምዕዎ ዝብል ድምፂ መፀ። እቲ ድምፂ እቲ ክመፅእ ከሎ ከዓ ንኢየሱስ በይኑ ረኸብዎ። ንሳቶም እውን ስቕ በሉ። ሽዑ ቅነ ዝረኣይዎ ነገር ንሓደ እኳ ኣይነገሩን። ንፅብሒቱ ድማ ኮነ ካብ ከረን ምስ ወረዱ ብዙሓት ህዝቢ ተቐበልዎም። ሰማይን ምድርን ክሓልፍ እዩ ካበሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። መኑ ይመስለከ እምነ ማሌት ትሕድስዮ አንተ ውእቱ ዘትገብር መንክረ አራይኮሙ ለሕዝብከ ኃይልከ ወአዳሮሙ ለሕዝብከ በመዝራዕትከ ሖርከ ውስተ ሲኦል አይረድኤትዋ እምየ ወጸድወድገነ ምዳግመ ግዛለ እስመ መጻእከ ወአድኀንከነ በእንተ ዝንቱ ንሴብሐከ ወንጸርሕ ኀቤከ እንዘንብል ቡሩክ አንተ እግዚኦ ኢየሱስ ክርስቶስ እስመ መጻእከ ወአድኀንከነ
ክርስቲያን እግዚአብሔር አምላኽና ዘይትምርመር ሰብ ምፍቃርካ ንሓደ ወድኻ ዝተፈቂዕና ውሃ ክመልስ ናብ ዓለም ዝላኽካዮ መምህርና ናብ ዝመፍረ ቁርባን ኣብ ንቐርበሉ ግዜ ብሓትያን ድድሒት ከንምለስ ናባኻ ንልምና ኣሎና ለኩልክሙ ሕጂ ኸ ኩሉ ንዝሓዘ እግዚአብሔር ኣቦ ጎይታ መድሓኒናን ኢየሱስ ክርስቶስ ካብ ርኢኻን ልምንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘለና ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ኩሉን ዝሓዘ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይርፍ ነፍሲ ኣቡነ አንጦንዮስ ኣብ ክንዱ ድማ ንዓና ሓላዊ ኣብ መንበሩ አንብረልና ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ ሰማዕት ርእሰ ሊቃነ ጳጳሳት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ኄር ወዐቃቤ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገረ አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት
كلنا زحاز እግዚአብሔር አቦ ጎይታ መድኃኒያን ኢየሱስ ክርስቶስ ንልምነ ለና ኦ መፍቀር ሰብ ካሮ ራይኻን ልምን ደልና ለና ኦ ጎይታ ንማሕበርና ዘክርሞ ባረኮ ልዮ በሃበዛቴ ቤተ ክርስቲያን ቅድስት ወማይበርና በውስቴታ በላሰን በዘይ መከልኻለን ቅድስት ንእትን ፍቃድካ ክገብሩ እናትካ ክኾኑን ፀጋኻ ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንባሮትካ ኸባናን እንድሓር ንዝመፁ ንዘላለም ሰናይ መዋዕል ሃብተ እግዚኦ አምላክ ዋይዝር ወፀርከ ወይጉየዩ ኩሎሙ እምቅድመ ገጽከ ለይጸልኡ ቅዱሰ ወብሩከ ስምከ ጎይታ አምላኸይ ተንስእሞ ጸላትኻ ይበተኑ ብሩኽ ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይረሓቑ ስብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን እልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን ንበል ኩልና በጥበበ እግዚአብሔር ጸሎተ ሃይማኖት አምላክ ኩሉ ፍጥረት እግዚእነ ወመድኃኒነ ኢየሱስ ክርስቶስ ውስተ ህላዌሁ ኩሉ ፍጥረት ብዝፈጠረ ብሓደ አምላክ ናምን አቦ ጌታናን አምላክናን መድኃኒናን ኢየሱስ ክርስቶስ ቀዲምና ከምዝተናገርና ንህላዌሁ ምክንያት ስለዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምዕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኹን እውን ንዘለዓለም ዝነብር ሓደ በይኑ እምበር ዘይፍለጥ ክቡር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዊ ዘመን ሰብ ክኸውን ዝፈቐደ ብዘይ ዘሪ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይትረኽበን بدهر زي بسرعة مكرا مسكال تقبلو موتا بسالساي معلتي كاموتات فني تنسى نابز العقابو ناب سمايات عرقة
ካብ ሃብ ዝሰረፀ ንዓለም እውን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉ ንብል ናይ ህይወት ነፍሲ ድና ብኩሉ ቅድስትን ንጽሕትን እያ ንሕናስ መውስዶ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚአብሔር አዳምን ሔዋንን ህዝቢ ክበዝሕሉ ፈጢርዎም እዩ እምበኣር ኣብዛ ስጋ ምስ ስጋ ዘይትለውጥን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ሓጣንን ሓጣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ህጸት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባሕሪ እዩ ንዕኡ ውዳሴን ማህሌትን ይኹኖ ሎምን ኩሉ ሰዓን ንዘለዓለማ ዓለም አሜን። ኢየሱስ ክርስቶስ ዘሰረጸ የሚሁዳስ ዘወስያን ዘስልጣኑ በመትከፍቱ ሎቱ ስባት ዋኮት የትለይ ባርኮት ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊትን ብዝተዳለወ መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩሎም ሓጢኣት ንጽየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ሓጢኣትኩም ኣብ ገዛ ርስኹም ድምለስ እምበር ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዝተሓቀረ ወይ ዝሰሓቐ ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዑ ኣብ ልዕሊኡ ከም ዘሽከዓለለ ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ጋር ንምሳት ቅበል እዩ። ኦ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣሕለቐለይ ፍቅርን ሰላምን ዘለዎ ብሰናይ ዘመን ብሰናይ ናብሮሙ ዘስመሩኻ ቅዱሳን ኣገልገልትኻ ጥንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥኡ ለጸሎት ሰላም ለኩልክሙ እስለ መንፈስነ እግዚአብሔር አበየ ዘላለም ዘላኮ እንበለሞዝና ዘላለም ዓብዪ እግዚአብሔር ንሰብ ብዘይጥፋት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታና መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእካ እያ። ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሩ ንሰብ ፍቕርን ሰላምን ይኹን እናበሉ ዘመስግኑኻ ስብሃት
ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰላም በምድር ስምረቱ ለሰብ ጎይታ ብልቢ ኩላትና ስምረት ካመላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተመፅእ ምዝካረከ እውን አንጽሃና ንኩልና እውን ብመንፈሳዊ መሳዓም ንሕድድና ክንሰዓም ድልዋት ዝግበረና ለዮ በእንተ ሰላም ፍጽምት ወፍቅር ተአምሆ በበይናቲክሙ በአምሃ ቅዱሳን አምላክና ይቅረበረና ተባልና ሰላምታ እንለዋወጥ። ብዘይ ፍርዲ ካብ ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣን ቡ ዘለካ ለመን ኩሉ ሰዓን ንዘላለም ዓለም አሜን። ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ዝደረሶ ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታ ንምሕረት ፍቁር ወዳን ምስ ኩልና ህዝበ ክርስቲያን ምስ ብፁዓን ጳጳሳትና በመቃደስ አባ ሲኖዳ ንሃገርና ኤርትራ ነዛ ዘለና ሃገር ብሰላም ብረድኤትን ይሓልወና ንዘላለም ዓለም አሜን። እግዚአብሔር ምስለ ኩልክሙ ወለአምላክነ እግዚአብሔር አምላክነ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ አነ ናይ ማርያም ቅዳሴያ ነግር ብምብዛሕ ዘይኮነ ብምውሓድ ኣነ ናይ ማርያም ናይ ድንግል ውዳሴያ ነግር ብምንዋሕ ቃል ብዝንጋዕ ብዘለዎ ኣይኮነን እንታይ ዳ ቃል ብምሕፃር ኣነ ናይ ድንግል ዕብየታ ነግር ሎሚ በዛ ዕለት እዚኣ ቅድሚ ዝግሩም ምስጢርን ኣብ ቅድሚ እዚ ናይ ቁርባን ማዕድን ብትሕትና ብፍቕሪ ንቐወም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታትና ብደም በጊዕን ኣድሕን ላምን ዝነበረ ኣይኮነን እንታይ ዳ ሓዊ እዩ ነቶም ፍቓዱ ዝገብሩ ቁኑዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅቲ ግና ዝባላዕ ሓዊ እዩ ብባህሪኡ
እሳታውያን ዝኾኑ ኪሩቤልን ሱራፌልን ክትንክይዎ ዘይኽእሉ ብሓቂ ሓዊ እዩ ማርያም በእንተ ዘናፈቅረች ወናብየች እስመ ወለደች ለነ መብላ ጽድቅ ዘበአማን ወሰቴ ሕይወት ዘበአማን ኦ ማርያም አማናዊ ብልዕ ሓቅን አማናዊ መስተ ሕይወትን ዝኾነ ስለ ዝወለድክልና ምንትዚ ነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም ብምንባር ኢድ ዝተሸምኩም ኣቦታትና ናብ እግዚኣብሔር ከተማሉድና ተቐቢልናኩም ኢና ብመዛዘመና ድማ ናብ እግዚኣብሔር ከማሉድና ነዞም ናይ ዓባይ ሃገርና ሊቃነ ጳጳሳት ኣባ መቃሪዎስ ኣባ ሲኖዳርስ ከተማና ዝተሸሙ ተቐቢልናዮም ኣለና በእንተ ብፅይት ወፍስይት ወስበይት በኩሉ ቡርክት ወንጽይት እግዝእትነ ወላዲተ አምላክ ማርያም ድንግል ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባላን ኣኽናይ ቅዱስ ቤተ ክርስቲያን ኣብ ነገታት ብምሕረትን ብሃይማኖትን ከም ዝረኸቡ ግበረልና እምነት ቅዱስ ሥላሴ ይኸውን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑን መገዲ ምርሓዮም ብሰላምን ብጥዕናን እናቦቶም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ዝልብፁን ሓያላት ዝኾኑ ምለስ ኩሉ ሰብ ኣብ ቅዱስ ቤተ ክርስቲያን ካንዝውከብ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነብሲ ወከብ በብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህትን መጋረጃ መጻሕፍትን ባባት ብኣቑሑ ቤተ መቅደስን ዝሓሉ ይባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍረን መደንገጽካ መንበር ምጽዋ መደንገጽን መንበርካ ምጽዋትን ዘቕረብልካ ኩሎም ተቐበለሎም እንተጨነቐት ሰብነት ኩሉ ሓጉስ ብፅኑ ማእሰይ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተተሓዙን ወኣምላኽና ብምሕረትካ ድሕኖም ወመምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ወጎይታ ህዝብኻ ኣድሕን ርስኻ እምባርኽን ዘለዓለም ሓልዎምን ዓብዮምን ማርሞ እግዚኦ ወትሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ኩሎሙ ህዝበ ክርስቲያን ኦ ኣማላዲት ነዚኣቶምን ንኹሎምን መገዲ ቃል ሓቂ ንዝምሁሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብሲ ኩሎም ምንቲ ክዕርብ ናብ ወድኻ ኣማልዲ ነገስታትን መኳንንትን መሳፍንትን ሰብ ስልጣንን ወራዞትን ደናግልን መነኮሳትን ንሃብታምን ንድኻን ንዓብይን ንእሽቶን ረዳእን ዘይብሉን ንዘኽታማትን ንስደተኛን ንመሳኺንን ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ንዝዓረፉ ኩሎም ህዝበ ክርስቲያን እውን ኣማልዲ ብሕልፊ ከዓ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊኻ ኣማልዲ ስምዕውታት ሰማዕታት ኣብ ዝተሰምየሉ ኩሉ ቦታ ናብ ቦታ ብሩኻን ጻድቃንን ኣብ ቦታ ትጉሃን መላእኽትን
ኣብ ኩሉ ቦታ ንስኺ ርስቲኺ ስምኪ ድማ ኣብ እግዚኣብሔር ስልጡን እዩ ዝነብሩ ኦ ጸጋ ዝመላእኬ ኦ ፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከንዕብያን ብፍርሃት እግዚኣብሔር ንተንስእ ንስኺ ካብቶም ብዙሓት ኣዒንቲ ዘለዎም ኪሩቤልን 6 ክንፊ ዘለዎም ሱራፌልን ዝዓቢ ዕዙዝ ግርማ መልክዕ ኣሎኪ ውስተ ጽባህ ናጽሮ እግዚኣብሔር ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናትን ብሓቂ ጠመተ ኣተንፈሰ ኣጨነወ ከማኸ ዝበላ ይረኸበን መኣዛ ኸፈተወ ግርማ መልክዕኺ ኣፍቀረ ዝፈትዎ ወዱና ባኽልኣኸ ናጽር እስኺ ንዓኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዲ ዋሕድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ ኣውስዎ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅድሳት ስብሐት ኦ ምስጋና ዝመልአከ ድንግል ብመንን ብናይመን ምሳሌን ክንምስለኪ ኢና ኣማኒኤል ዘይምርመር ኣለባብሳ ስጋ ካባኺ ዝለበሰ ማእለማ ንስኺ ኢኺ ቅጥኑ ካብ ጥንቲ ስጋ ኣዳም ገበረ ፍኡሙ ከዓ ስጋኺ እዩ መወርወሪኡ ርዱኻ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ኣላሚኡ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብን ድንቅን እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት ባእኺ ተሳገሩ ካብ ምድሪ ናብ ሰማይ መደያይቦ ዝኾንኪ መሳልል መጀመርታ ኩሉ ፍጥረት ባእኺ ተሓደሰ ኣዳም ካብ ገነት ክስደድ ከሎ ተስፉ ዝኾንኪ ንስኺ ኢኺ ነቲ ብዓመፃ ዝተቐትለ ኣብየ ለውሃቱ ንሴት ሕያውነቱ ንስኺ ኢኺ ንሄኖክ ምግባሩ ኖህ ካብ ክፉኣይ ዝድሓነላ መርከብ ንስኺ ኢኺ ንሴም ክፍሊ ምርቑ ንስኺ ኢኺ ንኣብርሃም ተስፋ ስደቱ ንይስሓቅ መዛዛ መሳልል ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ጸጳጦስ ንስኺ ኢኺ ኣብ ልብሲ ኣሮን ዝነበረ ጸናጽልን ከም ብሓድሽ ዝበቆለትን ዝዓንበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጀደዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሰይ በኣ ዝተመክሐ ሱር ንስኺ ኢኺ ሰረገላ ኣሚናዳብ መሰንቆ ዳዊትን ኣኽሊል ሰሎሞን ንስኺ ኢኺ ዝተሓፅረ ተኽልን ዝተዓፀወት ዔላማይ ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቁራዕ ኤልያስ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበየልኪ ንስኺ ኢኺ ዳንኤል ብዘይርካብየ ከም እትወልዲ ዝተነበየልኪ ንስኺ ኢኺ ፋራን እትበሃል ናይ እንባቆም እምባ ንስኺ ኢኺ ናይ ሕዝቅኤል ዕፅውቲ ምብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕግን ናይ ምልክያስ ምድሪ ኤፍራጣ ንስኺ ኢኺ ናይ ሲለዲዶስ ዕንፀይቲ ህይወት ንስኺ ኢኺ ንናሆም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ምልክያስ ንጽሕቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ምሳሌን ሞገስን ሃዋርያትን ንስኺ ኢኺ ንሰማዕታት ኣድዮም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግል መነኮሳትን ወራድትን መመክሒቶም ንስኺ ኢኺ ኦ ድንግል መዓዝ ብፍትወት ሓጢአት ተጠኒስኪ እንታይ ደኣ ካብ ሃናን ኢያጨምን ብሕጋዊ ሩካብየ ኢኺ ዝተወለድኪ ኦ ድንግል ብቅድስናን ብንጽህናን ደኣ ኣብ ቤተልሔም ቤተ መቅደስ ነበርክ እምበር ከምተን ክሳደን ዘግዝፋ ኣዋልድ ዕብራውያን ብፃውቲ ዝዓበኻ ኣይኮንክን ኦ ድንግል ካብ ሰማያ ሰማያት ዝበሰለ ሕብስተ ደኣ እምበር ምድራዊ ሕብስተ ኣይተመገብክን ኦ ድንግል ካብ ሰማያ ሰማያት ዝተቐድሐ ሰማያዊ መስተ ደኣ እምበር ምድራዊ መስተ ኣይሰተኽን ኦ ድንግል ብቅድስናን ብንጽህናን ደኣ
ተሰርጊኹ ነበርክ እምበር ከምተን ቅድሜኽን ድሕሪኽን ዝኾና ኣንስቲ ርስሓት እትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናትን ወደስኹ ከም ዝተባሃለ መላእኽተ ሰማይ ደኣ በጽሑኽ እምበር መታለልቲ ኣግባዛ የዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ክሕልወኪ ደኣኒ ዮሴፍ ተሓጽኽ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህናኺ ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ መንፈስ ቅዱስ ናባኺ ክመጽኡ ሓይሊ ልዑል እውን ከጽልለኪ እዩ ድማ በለኪ ኣካላዊ ቃል ከዓ ካብ ሕቑፎ ኣቦ ከይተፈለየ ናባኺ መጸ ዘይውሰን ክነሱ ጸነስክዮ ኣብ ልዕልኑ ከይጐደለ ካብ ምድሪ እውን ከይተወሰኾ ኣብ ማህፀንካ ሓደረ መልከ መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከስ ብምድራዊ ሓዊ ክንምስሎ ግቡእ ኣይኮነን ከመይሽ ሓዊ መጠንን ኣካልን ኣለዎ መለኮት ግና ክንድዚ ይኣክል ነዚ እውን ይመስል ክበሃል ኣይከኣልን እዩ ንመለኮት ከም ፀሓይን ወርሕን ክቢ ከም ሰብ ውስን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እፁብ ድንቂ እዩ ንመለኮት ኣብ ኩሉን ብኩሉን ምሉእ እምበር ጎንን ቁመትን ላዕልን ታሕትን ፀጋምን የማንን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርኣዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕልና ምድሪ ምድናንን ምትሓትን ርእስን የብሉን ንመለኮት እንግድዓን ዝረኣየሉ ገጽን ብድሕሪቱ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮትሲ ንጹህን ጽሩዩን ብሩህን እዩ እቲ ዝለኣኸ ኣብ ብህልውኑ ኣቦ ከም ዝኾነ ንኣምን እቲ ዝተለኣኸ ወልድኻ ብህልውኑ ወልዲ ምዃኑ ንኣምን መሕወይ መንፈስ ቅዱስ እውን ብህልውኑ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ እውን ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወዱ ኣይዓብን ወልዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወልዲ ድማ ካብ ኣቦ ኣይንእስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣቦ ኣብ ኣቦ ብምዃኑ ንወዲ ኣይእዝዞን እዩ ወልዲ ከዓ ውሉድ ብምዃኑ ኣይኣብን እዩ መንፈስ ቅዱስ እውን ማዕረ እዩ መለኮትሲ ኣብ ወልዲ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን ይፍጽሙ ኣብን ወልድን መንፈስ ቅዱስን ይገብሩ ኣብን ወልድን መንፈስ ቅዱስን የሰናድኡ ኣብን ወልድን መንፈስ ቅዱስን የጣጥሑ ኣብን ወልድን መንፈስ ቅዱስን ይልእኹ ኣብን ወልድን መንፈስ ቅዱስን የሰልጥኑ ኣብን ወልድን መንፈስ ቅዱስን ይምስክሩ ኣብን ወልድን መንፈስ ቅዱስን ይስሕቡ ኣብን ወልድን መንፈስ ቅዱስን የላምዱ ኣብን ወልድን መንፈስ ቅዱስን ይምዕዱ ኣብን ወልድን መንፈስ ቅዱስን የንጽሁ ኣብን ወልድን መንፈስ ቅዱስን የጽርዩ ኣብን ወልድን መንፈስ ቅዱስን ይቅድሱ ኣብን ወልድን መንፈስ ቅዱስን የጽንዑ ኣብን ወልድን መንፈስ ቅዱስን የጥብኡ ኣብን ወልድን መንፈስ ቅዱስን ይምህሩ ኣብን ወልድን መንፈስ ቅዱስን ይኽልሉ ኣብን ወልድን መንፈስ ቅዱስን የልብሱ ኣብን ወልድን መንፈስ ቅዱስን የመጉሱ ኣብን ወልድን መንፈስ ቅዱስን ይነብሩ ኣብን ወልድን መንፈስ ቅዱስን ይፈርዱ ኣብን ወልድን መንፈስ ቅዱስን ይምርምሩ ብባህሪ ፍሉይን ባዕድን ከይኸውን ሓድነት ካብ ሰለስትነት ከይፈለና ከም ዝንኣምን ከምዚ እውን ንእመን ብኣካል ተሓዋወሰ ከይኸውን ከዓ ሰለስትነትን ሓድነትን ንፍለየ ከም ኣብርሃምን ይስሐቅን ያዕቆብን ሰለስተ ማለት ናይኮንና እንታይ ደኣ ሰለስተ ገጽ ክነሱ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እዩ ናይ ንብልን እንታይ ደኣ ሓደ ላዊ ክነሱ ሰለስተ እዩ እንሆ እኩያት ኣይሁድን ጉጉያት እስማኤላውያንን ዘየሰውዕሉ ዕውራት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል ክብሉ ንሰምዖም ኣለና እንሆ ብዙሓት ኣማልክትን ብዙሓት ኣጋንንትን ዘምልኹ ኣረማውያን ንርእዮም ኣሎና እንሆ ንሕና ግና ቅኑዕ መገዲ ንዝምህሩ ንስዕብ ከምቲ ሃዋርያት ከም ዝናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ
ኣብ እሳት እዩ ወልዲ እሳት እዩ መንፈስ ቅዱስን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ እውን ብርሃን ወጋሕታ እዩ መንፈስ ቅዱስን ብርሃን ወጋሕታ እዩ ብባና ብርሃኑ ጸልማት ዘርሓቐ ሓደ ብብርሃን ወጋሕታ እዩ ኣብ ጉንዲ ወይኒ እዩ ወልዲ እውን ጉንዲ ወይኒ እዩ መንፈስ ቅዱስን ጉንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ እውን ሓሊብ እዩ መንፈስ ቅዱስ እውን ሓሊብ እዩ ሕዋት ዘይብሉ ሓደ ሓሊብ እዩ ከምዚ ንኣምን ከምዚ እውን ንእመን ጸሎት ሃይማኖት ዝሓዘ ሰማይን ምድርን ዝረአን በይዝረን እግዚአብሔር አብና አሜን። በአደ ጎይታ በኢየሱስ ክርስቶስ ዓለም ከይተፈጥረ እሱ ሁሉ ዝኾነ ወልዳ ዋህድና አሜን። ካብ ብርሃን ሰረቀ ብርሃን ካብ ሓቀኛ አምላክ ዝተወልደ ፍጡር ዘይኮነ በመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጠረ ዘይኮና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጠረ የልቦን ምእንታና ምእንቲ ሰብ ምእንቲ ድህነትና ካብ ሰማያት ዝወረደ በመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ዓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍ ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሪተንሰ ብኽብሪ ናብ ሰማይ ዓረገ ኣብ የማነ ኣቦ ተቐመጠ ከም ሓድሽ ንሔዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጎይታ መህወይ ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን። እስኪ ናብቲ ናይ ቅድም ነገር ንመለስ ንቅድስቲ ድንግል በቲ ንኩሉ መሰንክት ዝኾነ ናይ ፅንሳ ነገር ከም ዝናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገጹ ሓዊ እዩ ልብሲ ሓዊ እዩ ክዳነ ሓዊ እዩ ከመከ ዘየንደደኪ ንስኺ ንእሽተ ኣካል ኢኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግሐ ኣብ ጎንኺ ብሸነኽ የማን ዲ ወይስ ብሸነኽ ጸጋም ጎንኺ እዩ ንስኺ ንእሽቶ መርዓት ክነስኺ እቲ ብነበልባል ሓዊ ዝኸቦ ዘንጸባርቕ ችሩባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደ ምዃን ጽበት ከርሲ ምስ ስፍሓት ብዘይሩካብ የኸም ንእበይ ከም ቃል ዝተረኽበ ጽንሲ ምስ ድንግል ተዋሃደ ሓሊብ እጹብ እዩ ነዚ ክሓስብ ከለኹ ሕልናይ መዓሙቕ ባሕርታት ወድኺ ክሕንብስ ይደሊ ማዕበላት መሰወርወ ወድኺ ከዓ የጋፍዖ ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወሪ መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ተላዕለ ግና ይፈርህ እሞ ንዓየራት ክሳብ መጠን ርብዕርብዖም እኳ ኣይበጽሕን ነዚ ክሓስብ ከለኹ ከዓ ሕልናይ ኣብ መንኮብ ንመኸሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ክነፍር ይደሊ ህልውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብቲ ኩሉን ብኩሉን ይዘውር ግናኸ ዓቕሚ ስኢኑ ናብቲ ናይ ቀደም ህልውንኡ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱን ምውዳስ ዘይክእል ስለ ዝኾነ ዕብየቱ ኣይንመራመር ማዕሙቃቱ እውን ኣይንጠናቐቕ ዘይድፈር ግሩም እዩ ብኣና ግና ትሑት እዩ ዘይርከብ ልዑል እዩ ብኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮን ዳሃሰስናዮን ምስኡ ከዓ በላዕናን ሰተናን ሕጂ እውን ከምዚ እናበልና ነመስግን ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ካብ ቅድስት ድንግል ማርያም ተወልደ ኦ ጎይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ኣብ ዮርዳኖስ ተጠምቀ ኣብ እንጨይቲ መስቀል ተጠምቀ ኦ ጎይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውት ኣብ ሳልሳይ መዓልቲ ካብ ሙታን ተነስተ
መስጠት በምስጋና ሰማይ ታደገ አሜን መናቦዝ ተመመን ያዋንን ሙታንን ፈርድ ከም በሐድሽ መሲሁ ሁኑይታ ይረብለና ምስጋናና ምስጋናን ወልድ ምስጋናን መንፈስ ቅዱስ ይሁን ሎሚ ምስልጣን ዘላለም ዓለም አሜን አሜን ይሁን ይሁነና ቅዱስ ቅዱስ እግዚአብሔር ይረብለና ድንግል ዝብላ ዘፍረኽልና ዘስተውን ዘፈልፈልክልና ወሕብስ እዚ ኻባኸ ዝተረኸበ ኣሚኖም ካብኡ ንዝበልዑ ህይወትን መድሓንን ዝህብ እዩ ሕብስቲ እዚ ኻባኺ ዝተረኸበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምነ ኣድማስ እዩ ወፅዋ እዚ ኻባኺ ዝተረኸበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ ወፅዋ እዚ ኻባኺ ዝተረኸበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽን እዩ እምበኣር ሕጁን ምስጋና ንኣኻ ምስጋና ንመንግሥትኻ ምስጋና ምስ ንጹሕ ዕጣን ንዕርገልካ ኣሎና እናበልና ነመስግኖም ወዲያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ ሰብ ኮነ ብዘይ በይነ ኃጢአትካ ሁሉ ሕግ ሰብ ፈጸመ ሕግ ዕብራውያን ተማህረ ብኢድ ዮሐንስ ተጠምቀ ኣብ በረኻ ተፈተነ ጠመን ጸመን ተኣምራት ገበረ በታ ነብሱ ንሞት ሓሊቡ ዝሃበላ ለይቲ ደቀ መዛሙርቱ ብየማንን ብጸጋምን ምሱ ኸለዉ እቲ ፍጥረቱ ክርዳድ ዝኾነ ዘተሓዞ ይሁዳ ኸዓ ምሳቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነብስን ዓጽምን ደምን ከምቲ ቀደም ዝነበሮ ኮይኑ ከምዚ ትንስእ ንደቀ መዛሙርቱ ብብዙሕ ትእምርቲ ኣመልከተ አንስ ዳዊክሙ ቀሳወስ አሜን ኢየሱስ ክርስቶስ ነዛ ህበዘ በእደዊሁ ቅዱሳተ ወብፁዓት ወንጹሓት ለእንበለ ርሳተ እምዝንቱ ውእቱ በአማን ናብ ሰማይ ናብ ኣቡ ቅንዒሉ ረአየ ንናይ ባህሪ ወላዲ እውን ማለደ ንደቀ መዛሙርትኻ ካብ ኩሉ ክፉእ ምንቲ ክሕልዎም ሓደራ ሃበ ብሩኽ ክነሱ ባረኸ ቅዱስ ክነሱ እውን ቆረሰ ንደቀ መዛሙርቱ ሃቦም እዚ ህብስቲ እዚ ምእንታኻትኩም ንበጃ ኩሉ ዓለም ዝወሃብ እዩ እሞ ውሰድኹ ብልዑ ድማ በሎም ونتمن نسيب بحق
وأملاكنا كما زنتو وإذو بأمان آمين هبتوا استدروا عملكته إذ صوازي من تغاتكم كنا تفسسوا دميو سدوس طيبلا آمين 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 ونزامن نسيبك زينا وأملاكنا زنتو وحسو بأمان آمين نزي ክትገብርዎ ከለኹን መዘከርታ ሞተይ ክትገብሩ ተስካር ትንሣኤ እውን ከተዘንትዉ ኢኹም እግዚኦ ወትንሣኤከ ቅድስተ አሜን እርገዘከ ወዳግመ ምጽአትከ ንሴብሐከ ወነዛምነከ ንስእለከ ወናሰበኩከ ኦ እግዚእነ አምላክነ እግዚኦ በከመ አምያ ዘንተ ህብስተ ባርክ ወፈትት ወሃብ አሜን እግዚኦ በከመ አምያ ዘንተ ጽውዓ ወቀድስ ወመጡ አሜን ጎይታ ከምቲ ናይ ሽዑ ግዜ ነዚ ሕብስቲ እዚ ባሪኽካን ቆሪስካን ሃቦ ጎይታ ከምቲ ናይ ሽዑ ግዜ ነዚ ጽዋዕ እዚ እውን ባሪኽካን ቀዲስካን አሜን ኦ ጎይታ ነዚ ናተይ ኣገልግሎት ድማ ኣንጽህን ሕረን ስመርን ነዚ ምሳይ ኣብዚ ምስጢር እዚ ዝራዳእኒ ዘለኻ ንዑን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና አሜን ነዞም ከም ስርዓት ኣገልገልቲ ዲያቆናትን ናብ ዝዓበየ ንሕና ዝበፅሓናዮ ካልኣይ ማዕርገ ሲመተ ክህነት ኣብፅሓዮም ከም እስጢፋኖስ ከምቲ ህልውና ስላሴ ልዕልና ርእዩ ርደት መንፈስ ቅዱስ ዘድነቐ ዘመስገነን ሙሉኣት ጸጋን ጽድቅን ሞገስን ግበሮም አሜን ነዞም ኣብ ቅድስቲ ቤተ ክርስቲያን ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብቅዕ መሓር ዳኣ እምበራይ ትፍረ እግዚኦ ማረነ እግዚኦ ማረነ እግዚኦ ተሳለነ መሃረነ ክርስቶስ መሃረነ ክርስቶስ ማረነ ክርስቶስ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ
ማረነ ክርስቶስ ሎ ልብ ናሰብቆ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወን ከመ አዶ ወይሄሎ ለትውልደት ካብኡ ንምቕባል ንኩሎም ናይ ዘላለም ህይወት ክኾኖም ሓደ ጌርካ ሃቦም ይበረ በዘዚያከ መንፈስ ቅዱስ በዘዚያከ መንፈስ ቅዱስ ወፈውሰነ ፐርሰፎራ እዝንቶ ፐርሰፎራ ከመብካነ ሕያወ ከመብካነ ሕያወ ዓለም ሰላም ኩሉ ዓለም ዓለም ወለዓለመ ዓለም ከስሙ ለእግዚአብሔር ሁሩን ስሙ ለእግዚአብሔር ወቡሩክ እግዚአብሔር እስመ እግዚአብሔር ባረክ ወይትባረክ ስብሐቲሁ ስመ ስብሐቲሁ ይኩን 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 ለይኩን ቡሩክ ለይኩን ፈኑ ጸጋ መንፈስ ቅዱስ ላዕሌ ጸጋ መንፈስ ቅዱስ ላዕሌነ ዘሳለነ
ኩልክሙ መንፈስከ እግዚአብሔር ገባሬ ወጣኔ ኩሎም ወፍጻሜ ኩሉ አዜ ኩሉ ወጸባጤ ኩሎም እግዚአብሔር ንኩሉ ዝፈጠረይ ንኩሉ ዝጀመረይ ንኩሉ ዝፈጸመ ንኩሉ ዝሓዘ እዩ ንኩሉ ዝጨበጠ እዩ ንዑ መላእኽትን ሊቃነ መላእኽትን ኣሕልቁን ስልጣናትን ኣጋእዝትን ሓይላትን ይሰግድሉ ፀሓይን ወርሕን ከዋኸብትን ኩሎም ብሓድነት ይሰግድሉ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ ንሓያል ወልዲ ፍቕሪ ካብ መንበሩ ሰሓቦ ፍቅሪ ሰሓቦ ለወልዳየል እመንበሩ ኣብፅሖ እስከ ልሞት ንሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ካብ ኣብፅሖም ኣየ ንዝስሕብዎ ብቐርኑ ዘይዋጋ ንዝሓርድዎ ኸ ክሳዱ ዘድንን ላሕሚ ኸመይ ዝበለ እዩ ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ ኣየ ዝሕብስቲ እዚ ዮሴፍ ካብ ዝተሻየጣ ውሽጣውን ክቡር ዕንቂ ዝረኸበላ ካብ ሳጡን ዝወፀ እዩ ኣየ ዝፅዋዕ እዚ ሰብ ካብ ዘይኣተዋ ኣዳራሽ ዝወፀ እዩ ኣየ እዚ ካብዚ ሕብስ እዚ ዝተፈልየ ትምህርተ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሜውን ሓደ እዩ መለኮቱ ካብ ትስብኢቱ ፍሉይን ባዕድን ከይኸውን ከምኡ ድማ እዚ ትምህርቲ መስቀል ካብዚ ሕብስቲ እዚ ፍሉይን ባዕድን ኣይኮነን ከምኡ ኸ ዕብየትካ ምስ ትሕትናና ምስ ዕብየትካ ሓደ ይኹን ዓለም ዝሓዝካ እግዚኣብሔር ኣምላኽናይን أنت هذه عالم እግዚአብሔር አምላክነ ይትቀደስ ስምህ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም አበሳነ ወጌጋየነ ንግድ ለዛበሳለነ ኢታብአነ እግዚኦ ውስተ ነሱት አላድነነ ወባልዓነ እምኩሉ እድፉ እስከ ይእቲ መንግሥት ኃይል ወስብሐት ዓለመ ዓለም እምበር ክሳዕ ዕለተ ሞት ነዚ ቃል እዚ ንስማዕ ከመይ ንኽሰስቡ ዝፈርደና ብኡ እዩ ንምሓሩ ብኡ ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ብኡ ከዓ ዝሕብስቲ እዚ ከምኡ ከዓ ዝሕብስቲ እዚ
ከሳስዩ ፈራድውን መሓርውን እዩ ካብዚ መሰንበዲ ቃል ነብሲ ትፍራሕ ሕዋሳት ይርዓን ናይ ውሽጢ ማዓፁ ልቢ እውን ይሰባበር እነሆ እዚ መለከታዊ ሕብስ እዚ ተፈቲቱሎ እነሆ እውን ዝወሃብ ህይወት ዝኾነ ፅዋ ተቐዳልዩሎ ብቐዳምነት ርእስኹም መርምሩ ሰብነትኩም እውን አንፅኡ እቲ ዝቕበልካ ይምፃእ ንፁህ ዘይኮነ እንተሎ የልግስ ብሓጢኣት ዝወደቐ እንተሎ ድማ ዘይርሳዕ እሞ ኣይረስዕ ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም እዚ ሕብስ እዚ ከምዚ ትርእይዎ ምድራዊ ሕብስቲ ኣይኮነን እንታይ ዳ መለኮታዊ ሓዊ እዩ ነዚ ሕብስቲ እዚ ዝቕበል ከመይ ዝበለ ኣፍ እዩ ነዚ ሕብስቲ እዚ ዝሓይኸ ከመይ ዝበለ ኣስናን እዩ ነዚ ሕብስቲ እዚ ዝፀውር ከመይ ዝበለ ኸርሲ እዩ እምበር ኣምላኽና ከም ምሕረትካ እምበር ከም ተግባርና ከመ ምሕረትከ አምላክነ ወኮነ ከማሳነ በከመ ምሕረትከ አምላክነ በከመ ምሕረትከ አምላክነ ወኮነከ ማበሳነ ራዊተ መላእክቲሁ ዓለም ስጋሁ ወደሙ መድኃኔ ዓለም ገጾ በአሚና ዚአሁ ክርስቶስ መኳንንት ተቃወሙአት ቶርሳክሙ ወጎይታ ንዓኻ ንፈጣሪ ኩሉ ንዘይትረአ ኣምላኽ ሰብነትና ነግዛእልካ ኣለና ንኩሉ ትእዛዛት ንስኻ ኢኻ እሞ ንዓኻ ርእስና ነትሕት ኣሎና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣሎና ንኩሉ ትገዝእ ንስኻ ስለ ዝኾንካ ንዓኻ ንግዛእ ኣሎና ንኩሉ ዝተሰወረ ትገልጽ ነቲ ግሉጽካ ትስውር ኣብ ውሽጢ ዝነበረ ተውፅእ ኣብ ግዳም ዝነበረ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማዕ ስግዱ ለእግዚአብሔር በፍርሃት እግዚኦ ነሰግድ ወነስብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒኻ ኣብ ረዛቑ እዚኣን ቤተ ክርስቲያን ናይ ካህንፃየ ናይ ሰላብ ደገታት ከጥፈዋን ከናውፅዋን ኣይኽእሉን እዮም
مفتح منكسة سماياتنا هاكبكاي أمدر أسركاي سماي تأسر كوني أمدر فتح دما أب سماي تفتح كوني زول كان سغاي غاسة وتنا نسمارت كاقول لنبا بسمام بقال منفس قدس فتحوا الناس عزوات إن يكونوا حتى امبر لنيام زخونكو باي بقال باريخام بفلتتم زي فلتتم تودو لغا وقويتانا زما قلقلتها أبوتاتين هديتاتين حواتين حاتين أتنيخا حلوا من تمهات سنمن كما حاتياتين امبر لنيام زخونكو نعني تحت باريخا فتحني باب سلوس قدس آب ولمنس قدس تفتحوا الناس عزوات إن يكونوا حتى امبر لنيام زخونكو أي بقال باريخاون زتفتحوا يكونوا أو محارب على زمهرات مفكر سب زخون كازيا بيرام لغنا عالم حاتيات ترهق نايشبوتنا نسمبارت كان سحوم تقبل نايزل عالم يوت برهان كون أبرهلم وقويتا كل حاتيات من حدا قلم اشتغال وهم كرسبي همو وزيا بيرام لغنا وعلو زمهرات مات كازر حقه محرات كاز بزح صادقنا عين باري خاطياته يسرهلي نقول لهم صبتنا نسمبارت كون كبدلن كمرقمنا دحنم أقويتا بن زاربا بن سارحا بن حسبا كلنا عغان تبدلنا كحدا قلنا سرهلنا أنا عسيلنا يقرب لنا جابي رملخنا نسغال وهم فكر سبي غمو وقويتا تفتحنا نتعز وصانا نقبرنا نقول لزغان فتحيم حتياتنيا نزغان كنا عين عقل قالي خان فتحني وقويتا عيرف نفس ابن انطونيوس نبصان باباساتنا بمكرسنا باشنا دانذكرهم واملاخنا نبزع عمتاتن ننوح زماناتن بصدق بسلام نحلو لنا وقويتان كل مراتن سوى سلطان بصدق بسلام نحلوهم وقويتان لك أنا باباساتن نبيس كباساتن نغزا وستن دياقوناتن أنا قول نسيسن عن بابتن مزمران دناقلن منكوساتن ردا أنت أوارن نزيب لنا تاتاماتن سبوتنا نسن أرقوتن نساناتن أبزا قدس بيتا كريسيان كاكو إمام نزله زبغان كل مذكر بمنات كرساساتنا عيام وقويتا بقونا عيمانات سني عم نزماتو بوتاتنا ناديتاتنا حواتنا نحاتنا نذكرهم نفسهم من مسا أبراهام نساكن يعقوب ننبر أنا وين كاب كل بدل المرقمن كاب قعدتن كاب حاسقا من محل الموقازنا دحننا بقعدتن برخصتن مسكعتن لو التهيمانة من مسار ماويان كم مسن برا دحننا وقويتا طبابن حيلن لبن مسو علن أيمران هبنا كل ساعة كاب زفاتاتنا كل قبر سيطان كاب حجق سعنزل عالم فسمنا كم نرخ قبرنا وقويتا فقر كان دليت كان كل ساعة كم بسمها بنا سمنا ونس كلهم قدسان سمايتاتن أما قصة سمايات أما صحافة وصحافة لنا بقويتانا إيس كرسوس مسؤول مسمن فس قدسن مسكانان سلطان بوزل لك لمن كل ساعة نزل عالم عالم ناصر ቅድሳት ለቅዱሳን ቅዱሳን ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መንፈስከ
ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ አትቱ ርእሰክሙ እግዚአብሔር አምላኽና ምሕረትካውን በደሎም ደምስሰሎም ካብ ኩሉ ክይቃሰውሮምን ሓልዎምን ዝቐደም ኣበሶም ብሰላም ይቕረ ኢልካ ንነብሶም በጃኹኖም ናብ ቅዱስ ቤተ ክርስቲያን ካፀምብሮም ብሓደ ወድኻ ብጎይታናን ምስጋና ተንስኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ ኣሚኖም ካብኡ ንዝቕበሉ ህይወትን መድሓኒትን ስርየት እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣሜን አሜን አሜን እመን እውን እዚ ናይ ጎይታናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነ ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን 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 እመን እውን መለኮቱ ካብ ትስብእቱ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብምነትን ዝቕበሉ ንህይወትን መድሓኒትን ስርየት ሓጢኣትን ክኸውን ምእንታና ሓሊፉ ዝሃቦ እዩ አሜን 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 እመን እውን እዚ ናይ ጎይታ መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስሊ ኣቦ ሰማያዊ ኣቦ ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር አምላኸ በዘፍለካ መስዋዕት ስጋ ወድኻ ናይ መይቲ እሞ በዚ ኩሉ ሓጢኣተያን ሓሲየለ ኣብ ቀራንዮ ዝፈሰሰ ደምቲ እንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተክር ይኹን እቲ ደሙ ተቐበለለይ ከመይ ፍቁር ወድኻ ምን ከስምረካ ናትን ሽንካርን ተቐቢሉ ምስ ደሓንኩን ሰይጣን ኣብ ውሽጢ ልበያት ወንቱ ወጊኒ እሞ ኦ ጎይታ ንሱ ጽኑዕ ከሳይ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ ካብ ህይወተይ ካባኻ
ንዓይኒ ምስዓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቀጸለይ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርፍየ ገለ ሰናይ ግብሪ የብለይን እንተኾነ ኣይምጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን ምሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሓኒ እልምነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይ ድሕነት ነፍሰይ ንሃበኒ ተወገን ድንግል ብዝኾነት ወላዲትካ ናይ ዮሃንስ መጥምቕ ልማኖን ኩሎም ቅዱሳን መላእኽትን ኩሎም ሰናይ ተጋደልቲ ሰማዕታትን ጻድቃን ክሳብ ዘለዓለመ ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ምዕራፍ 101 ካብ 13 ብድሕሪ 2 መዓልቲ ሊቀ ጳጳሳት ናብኡ ፀውዓና ምስኡ ከዓ ካብ ሊቃነ ጳጳሳትን ህዝብን ካብ ዓበይቲ ሸማምንቲ መንግስትን ብዙሕ ህዝቢ ነበሩ። ክትዕ ተገብረ ንሳቶም ካብ መጻሕፍቲ ሓንቲ ቃል እኳ ኣየምጹን። ካብ ገዛ ርእሶም በቲ ዝቃወምዎ ክርስቶስ ክልተ ህላዌ ከም ዘለዎ ጥራይ ይዛረቡ ነበሩ። ንሕና ድማ መምህራን ቅድስት ቤተ ክርስቲያን ከም ነፍስን ስጋን እዩ ከም ዝበልዎ ክርስቶስ ካብ ክልተ ህላዌ ሓደ ህላዌ ምዃኑ እዩ ዝፍለጥ በልናዮም። ሰውን ሓደ ህላዌ ደኣ እምበር ክልተ ህላዌ ኣይበሃልን እዩ። ሓንቲ ሓሳብ፣ ሓንቲ ፍቓድ፣ ሓንቲ ምግባር እዩ በልናዮም። ንሳቶም ግና ካብቲ ዘለዎ ክሕደት ኣይተለወጡን፣ ቃል መጽሓፍቲ እውን ኣይሰምዑን። ብዙሕ ግዜ ንሕና ካብ ገዛ ርእስና ሓንቲ እኳ ኣይንብለኩምን። እንታይ ደኣ እቶም ናይ ክርስቶስ ኣምላኽና እምነት ተዋህዶ ዘቃንዑ ቅዱሳን ኣቦታትና መምሃራን ቅድስት ቤተ ክርስቲያን ዝበልዎ ኢና እንዝክር። ከመይ ንሳቶም ዝፈልጥዎ ብድሕሪ ተዋህዶ እግዚኣብሔር ቃል ሓደ ህላዌ ኮነ ኢሎም ደኣ እምበር ክልተ ህላዌ ኣይበሉን። እንሆ ከዓ ድሕሪ ተዋህዶ ፈጺሙ ንሓዋሩ ምንታወይ ጠፊኡ እዩ በልናዮም። እቲ ሊቀ ጳጳሳት እዚ ምስ ሰምዐ ነዚ እትሓስብዎን እትብልዎን ዘለኹም ክትገልጹልናስ ካብ መጽሓፍቲ ሊቃውንቲ ናይ መን ተቕርቡልና በለ። ንሕና ከምዚ ኢልና መለስናሉ። ንሕና ካብ ትምህርቲ ኩሎም ሃይማኖት ዘቕንዑን በብዘመኑ ጽንዓት ቤተ ክርስቲያን ዝኾኑን ናይ ነፍሲ ወከፍ ንቐርብ በልናዮም። እዚ ዝተዛረብኩምዎ ቅዱስ ቄርቆስ ዝተዛረቦ ምስክርነት ተዋህዶ ከተረድኡልና ትኽእሉ ኢኹም በለና። ነዚ ክንገብር
ከም እንኽእል ቃል ኣተናሉ ንሱ ግና ነዚ ክንገብር ከምዘይንኽእልን ከምዘይንፈልጥን ገይሩ ሓሰበ ነቶም ዝዘከርናዮም ድማ ኣብ መፈጸምታ እዚ መጽሓፍ እዚ ዝዘከርናዮም ዘበለ ምስክርነት ብቋንቋ ጽርኢ ጽሒፍና ንኡ ሃብናዮ ነቲ ኣብኡ ዘሎ ምስ ረኣየ ትምበለ ኣየንበባን ብፁዕ ሊቀ ጳጳስ እዝን ምስክርነት ቁኑዓት እምነት ሊቃውንቲ ኦርቶዶክስ ተዋህዶ ጽሓፍዎን ከም ብባዶ ኣይትእዘዝን ኢኻ በልክዎ ንሳትኩም እውን ኣብ ቃሎም እትሓብሩ ኢኹም ንሳቶም ኣቦታትና እዮም ኣቦታት ዝዝክርዎ ድማ ተረድኡ እንሆ ምስክርነት ኣቦታት እስካር ኢና መዓዝ እዮም ክልተ ህላወይ ዝበልዎ ቅድሚ ተዋህዶ ድዩ ወይስ ድሕሪ ተዋህዶ እዩ በልናዮም ንሕና በቲ ኣቦታት ዝሰመይዎ ኢና እንሓብር እንሆ እምበኣር ካብቲ ኣቦታት ዝተዛረብዎ ውሑድ እዘን ምስክርነት እዚኣተን እነዋ ከመይ ቋንቋኹም ስለ ዘይንፈልጥ ካብቲ ብዙሕ ኣቦታት ዝፀሓፍዎ ኣሕፂርና ውሑድ እዩ ዝዘከርናዮ እቲ እንኣምኖ ቃልና ሓቂ ከም ዝኾነ ምእንቲ ክትርድኡ ንሕና ሃይማኖት ከም ዘይንፈልጥ ኣብ ጌጋ ከም ዘለና ኣይትሕሰቡ በልናዮም ንሳቶም ግና ብዘይካ እቲ ዘይጠቅም ክትሓደ እኳ ኣይመለሱን ጸጋምን በረኸቶምን ምስ ኩላና ህዝበ ክርስቲያን ይኹን መንፈስ ቅዱስ በላዕለ ህብስቱ ወወይኑ ሰበይ ብድካን ጸጋ መንፈስ ቅዱስ ይፈኑ ክርስቲያኑ ወልጦ በቅጽበት አባላተ ክርስቶስ ይኩን በኃይለ ስልጣኑ እጹብ መንገድችኑ ለክም ጻድቃን ወሰማይ ዝላረኩ በዛት ያለት መዋያነ ዓለም አንቱም በግዛሉ በፈጣሪ በበኩሎ ሰዓት እንበለ ንስሐኪያ የሳዳነመ ለክም ጻድቃን ዛት ይለት ኩልክም ዕድዋን ሶባ ስማትክም ቅዱሳነ ሰማይ ወስላሴያክሙ ዝክሮነ በጸሎትክሙ ሞተ ማይዘነ ለክርስቶስ ሥጋው ወደሙ ኩነኔ ካባል ሀገር ወጽድቀ ከነ ለወልደ ሀገር ለቅድስ ማረነ ማረነ እግዚኦ ማረነ ክርስቶስ ማረነ እግዚኦ አንተ ማርያም ማረነ እንተ ማርያም ማረነ ክርስቶስ አንተ ማርያም ማረነ እንተ ማርያም ማረነ ክርስቶስ ማርያም ማረነ ክርስቶስ ሊለነ ማርያም ወድቂ ሳህሎ ይክለነ በእንቲአነ ወበእንተ ኩሎሙ ክርስቲያን
ለይቤሎና ግባ አሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምር በጽዋዕከ ወለ ቀደስከ ቅዱስ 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 ስሉስ ዘይትነገር ከመሳህ ለሕይወት ዘንተ ሥጋ ወደመ ዘእንበለ ኩነኔ አበኒ እድበር ፍሬ ያሰምረከ ከመ አስተርኢ በስብሐቲከ ወየውለድከ እንዘገብር ዘዚአከ ፈቃደ በተአምኖ እዝዋከ አበ ወፅየው መንግሥትከ እግዚኦ ስምከ በላዕሌነ እስማያ ለአንተ ወስቡሕ ወለከ ስብሐት ለዓለመ ዓለም ማርያም ወስቡሕ ለከ ስብሐት እስማያ ወስቡሕ ስብሐት ለዓለመ ዓለም ማርያም ለቆደ ወስቡሕ ስብሐት ለዓለመ ዓለም እስማያ አንትኩት ወስቡሕ ወለከ ስብሐት ለዓለመ ዓለም ኮደ ወስቡሕ ስብሐት ለዓለመ ዓለም እስማያ ወለከ ስብሐት ለዓለመ ዓለም ኮደ ወስቡሕ ስብሐት ለዓለመ ዓለም
ቅዱስ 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 ስሉስ ዘይምርመር ዝግዝጋንዶም ዘይኮነኔ ሕይወት ኮነና ብኒ ኣብ ክብርኻ ምንትቕርብ ናትካ ፈቓድና ገበርኩ ድማ ምእንቲ ንዓኻ ክነብር ዘስረካ ፍራሃብኒ ብእምነት ካቦኢለ ጽዋዕካ መንግሥትኻ ውን እፅውዕ ስለዚ ኦይታ ክምካ ናይ ቀደስ ንስኻ ሓያልን ምስጉንን ጽቡቕ እሞ ንዘላለም ዓለም ምስጋና ንዓኻ ይኹን እስማ አንተኮት ወትቦህ ወለከ ስብሃት ለዓለመ ዓለም እስመ ኃያል እኩት ወስቡሕ ስብሐት ለእግዚአብሔር በቅዱሳኑ በህወ በጽናዩ በህወ በኪሎቱ በህወ በከመ ብዛዕበዩ በህወ በቃለ ቀርን በህወ በከበሮ በትፍስስ በህወ በአውታሮ በእንዝራ በህወ በጸናጽል ዘሰናይ ቃሉ በህወ በጸናጽል ወይባቤ ኩሉ ነፍሲ ሴቦ ለእግዚአብሔር ቅዱስ ለዓለም ወለዓለም ዓለም አሜን። አኩቶ ለእግዚአብሔር ቅድሳቶ ነሲያነ መለ ሕይወተ ነፍስ ይኩነነ ፈውስ ዘተመጦ ኦነ ንስ እልወንት መዓፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለመ ዓለመ አቡነ ዘበሰማያት ኢታባ ውስተ መቶ እምስጋሁ ቅዱስ ወይም ደሙክ ብኡር ለክርስቶስ ኩሉ መዓልቲ ባርኸካ ንስምካ ምስጋና ቅርብ ንዘለዓለም ዓለም አቡነ ውስተ መንሱር ይደልወ
ንሳተፍ ምስጢረ ክብርተ ወቅድስተ አፈ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘላለም አንተሞ ህዝበ ክርስቲያን በከመ ተጋባይክሙ በዛቲ ዕለት ከማሁ የስተጋብክሙ በደብረ ጽዮን ቅድስ ወበኢየሩሳሌም አጋዚት እንተ በሰማያት ህዝበ ክርስቲያን ከምዛ በዛ ዕለት እዚኣ ዝተጋባእኩም ከምኡ ኣብ ቅድሲ ደብረ ጽዮን ኣብታ ኣብ ሰማያት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ከዓ ናይ ህፃናት ቃል ምስጋና ካብ ብዙሕ ጣዕሙ ዝተላዕለ ኣዕጥምቲ ዘጥልል ማህሌት መላእኽቲ የስምዕኩም ነበልባል ሓዊ ዝኾነ ድንኳናት ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጽሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበቕቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የእትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምስ ኩሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነት ኣብ ዘለዎ የእትኹም ምስኣቶም ድማ ታቦት ዘዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻሕን እግዚኣብሔር ሪኦምዎ ገጽ ብገጽ እውን ተረኣዮም እዮም እምበኣርከስ ሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጃህራን ኣይነጊጽ ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚኣብሔር ስለ ዘፍቀርዎ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ሂብዎም ጎይታና ማርያምሲ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓስ ሕጂ ድማ ወይዜኒ ንሳሎ ለጸጋዊ ጸጋ እግዚአብሔር አምላክነ ድንግል ናብቲ ንኩሉ ዝዝክር ዘይርስዓ ዘክሪ ኦ ድንግል ነቲ ኻባኺ ኣብ ቤተልሔም ዝተወልደ ምውላድን ኣብ ጥርቅቲ ከም ዝተጠቕለለ ብእዋን ቁርና ሳሒታን ኣድግን ላሕምን ከም ዘማወቕዋ ዘክሪ ኦ ድንግል ብዘመን ሄሮስ ካብ ሃገር ናብ ሃገር ምስኡ እናጎየኺ ምሳኺ ዝተሰዶ ስደታት ዘክሪ ኦ ድንግል ካብ ገጽኪ ናብ ገጽ ፍቑር ወድኺ ዝወሓዘ ንብዓታ ዘክሪ ኦ ድንግል ጥሜትን ጽምእን መከራን ሓዘንን ኩሉ ምስኡ ዝበፅሓኪ ፀበባ ዘክሪ ይቕረታ ደኣ ዘክሪ እምበር ጥፋታ ይኹን ምሕረታ ዘክሪ እምበር መዓታ ይኹን ንሓጣን ደኣ ዘክሪ ንጻድቃን ኣይኮነን ንርሱሓት ደኣ ዘክሪ ንንጹሓት ኣይኮነን ሕጂ ድማ ንኣብን ወልድን መንፈስ ቅዱስን ዘላለም ዓለም ወይዜኒ
እንስየብሖ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ንበልዎ መላእክተ ሰማይ ኦ ጎይታ ዝበላዕናዮ ስጋኻ ሰተናዮ ደምካ በዚ ሎሚ መዓልቲ ንሃዋርያትካ ዘተገለጽካሎም ክብርኻ ዘርአኻዮም ክብርኻ ዘርኢ መንግስትኻ ዘውርስ ክኾነልና ድማ ንልምነካ ኣለና ሰማያዊ ምድራዊ ገዲፍና ሰማያዊ ክንጥምት ሞት ገዲፍና ህይወት ክንሓሪ ኦ ጎይታ ከምቲ ዝዓዘዝካና መስቀልካ ልዒልና ደድሕሪኻ ክንስዕብ እሞ ዘላለማዊ ህይወት ክንወርስ ደግፈና ሓይልኻ ሃበና ጸጋኻ ብዝሓልና እግዚአብሔር አምላኽና ነቶም ዝሓመሙ ፈውሶም ዝደኸሙ በርታዕዮም ፈሒሎም ዘለዋ ክቦም ተጨኒቆም ዘለዉ ድማ ርወሎም ጠምዮም ዘለዉ ኢድካ በረኸት ዘርግሓሎም ዝናብ በረኸት ዝናብ ጥልና ውርደልና ኦ ጎይታ ሰላምካ ንሃገርና ንህዝብና ውርድ ዝሓለፈ መከራ ክሊልካ ኩናትን ወረ ኩናትን ኣርሕቐልና ልቢ ስጋውያን መንፈሳውያን መራሕቲ ተንክፍሞ ምስተውዓልካን ጥበብካ ንዓድሎም ንህዝብኻ ኦ ጎይታ ናብ ፍቕርን ትኒትን ናብ ሓድነትን ሰላምን ህድኣትን ናብ መንፈሳውነትን ዘለኣለማውነትን ክመርሑ ጓሰትካ ክትገንሕ ንልምነካ ኣለና ኣብዛ ቅድስቲ ቤተ ክርስቲያን እዚኣ ፀኒዕና ክንነብር ኦ ጎይታ ከምቲ ንስኻ ነታ ሕስርቲ ህይወትና ዝመረፅካያ ምንዓኻ ክብርኻ ምእንቲ ክንወርስ ተመቐልቲ ኣምላኻዊ ባህሪኻ ክንከውን ኢልካ ኢኻ እሞ ስለዚ ንልምነካ ኣለና ጸጋኻ ሃበና በኣማላድነት ኣዴና ቅድስት ድንግል ማርያም ዮሃንስ መጥምቕን ቅዱስ ዮፋኖስ ቀዳማይ ሰማዕትን ኣይትፈለየና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ኣብ ሰማያት ትነብር ኣቦና ይቀድስ መንግስትኻ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግና ንሕደገልና ካብ ክፉ ኣድሕነና በለ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕድናኺ ድንግል ኢኺ ምስጋኹ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ ንጽብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ናብ ፍትወት ኢየሱስ ክርስቶስ ምእንታና ምሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምከ በንጹሕ ሕሊና ኣብ ዙርያ መቅደስካ ንርከባሎን ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ ብጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድሪ እምነትና ንምጽና ባዕልኻ ርዳእና
መንፈስ ካብረላ ባርኽ ጉባኤና ባርኽ ጉባኤና ዋቤ ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ መጻ ቃል ደመና ዘይብል ዘይብል መጻ ቃል ደመና ዘይብል ዘይብል እንጦ ውእቱ ወልድየ ዘአፈቅር ዝንጦ ውእቱ ወልድየ ዘአፈቅር ዝንጦ ውእቱ ወልድየ ዘአፈቅር ዝንጦ ውእቱ ወልድየ ዘአፈቅር መጻ ቃል እምደመና ዘይብል ዘይብል መጻ ቃል እምደመና ዘይብል ዘይብል ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር መጻ ቃል እምደመና ዘይብል ዘይብል መጻ ቃል እምደመና ዘይብል ዘይብል ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር ዝንቶ ውእቱ ወልድየ ዘአፈቅር ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ማርያም እመ መድኃኒነ ማርያም እመ እግዚእነ ማርያም እመ መድኃኒነ ማርያም እመ እግዚእነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ማርያም እመ መድኃኒነ ማርያም እመ እግዚእነ ማርያም እመ መድኃኒነ ማርያም እመ እግዚእነ ሰአሊ ለነ ሰአሊ ለነ ሰአሊ ለነ لنا سألي لنا مريم أم مدعنينا مريم أم اكزينا
ማርያም እመ ማርያም እመቤትነ ንዓመታ ከምዝ ጎይታ ንዓመታ ከምዝእዋን የብፅሓና ጎይታ የብፅሓና ጎይታ የብፅሓና ጎይታ ከምዝንዓመታ የብፅሓና ጎይታ የብፅሓና ጎይታ ከምዝን አመ ከመ ዮም ያጽሐነ ያጽሐነ አመ ከመ ዮም አመ ከመ ዮም ያጽሐነ አመ ከመ ዮም አመ ከመ ዮም ያጽሐነ ንዓመታ ከምዝ እዋን የብፅሓና ጎይታ ንዓመታ ከምዝ እዋን የብፅሓና ጎይታ የብፅሓና ጎይታ የብፅሓና ጎይታ ከምዝ ንዓመታ የብፅሓና ጎይታ የብፅሓና ጎይታ ከምዚና ነሰብሰይና አምላኽ የማቆባ አይዳወ የልዕልና ባኻ ካብ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ ለኸካ ንጉስ ኢኻሞ ግሰካ ነብሰይ ናብ ኣምላኽ የማዕቆባ ኣይዳወ የልዕል ናባኻ ካብ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻምሁ ንጉስ ኢኻምሁ የንግሰካ ነብሰ ናብ ኣምላኽ የማዕቆባ ኣይዳወ የልዕል ናባኻ ካብ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻምሁ ኣምልኸካ ንጉስ ኢኻምሁ እንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም ከመይ ውዒልኩም? ኣጋምሸት ኮይኑ ደሓን ደምሲኹም እንታይ ዳ ፋሕ ኢልና ድማ ከም ደቂ ዛገራስ እቶም ዝርከብናስ ንቅድሚት ፈሪሕኹም ዝቅድሚት ዳ ተኾንኩም ዳ ብፍላይ ኣዴታስ ንቅድሚት እክብ ክንዲ ንብልሲ
حراي انكو عاق እግዚአብሔር አምላኽና ብዚ ክቡር በዓል ናይ ምግላጽ ጎይታና አምላኽነቱ ጎይታና መድኃኒና ኢየሱስ ክርስቶስ አብጽሐና ቅድሚ ናፍታ አርእስተይ መኻደይሲ ሓንቲ ብዙሕ ግዜ ክንሕብራ ንደሊ ክንዘውር ከለና ዕጣን ክንዓጥን ከለና ንሕብር አይና ግን ምስተውዓል አይነ ገብረላና ኣለና ኮይኑ ስምዓኒ እቲ ካህን ጽናሕ ሒዙ ኣብ ዙርያና ድዘውር ዘሎ ተቐንዲ መልእኽቲ እንታይ ደልዩ ድዘውር ዘሎ ብዙርያና ይዞም ሪኹም ኣብዚ ናብ 4 ወገን ማእዝን ንሰግድ ንክብርና ኣምላኽ ነምልኽ ንቅዱሳን ክብሪ ንህብ እቲ ኣይኮናት ክብሪ ንህብ ንዓናኸ ኣብ መንጎና ድማ ዘውር መሊሱ ትኻን ሓቂ ስለምንታይ ቆረቢ ሕጂ ሪኹም እስሞ ኣቲና ዘለና ቤተ ክርስቲያን እኮ ሳን ምፍላጥና ኢና ቤተ ክርስቲያን ኣቲና ዘለና ክንቆርብ ጥራይና ንክርስቶስ ደሊና ኒና መፂና ንሱ ከዓ ኣብታ ቁርባን እዩ ዘሎ እሳ ሕቶ የብላን ሕጂ እታ ዕጣን ማዕጠንቲ ሒዙ ዝዘውር ሓደ ንሕና ቤት መቅደስ ኣምላኽ ኢና ከምቲ ነቶም ቅዱሳን ክብሪ ዝውሃቦም ንዓና ነብሲ ወከፍና ድማ ንካህናት ይኹን ንምእመናን ይኹን ክብሪ ክቡራት ኢኹም ቤተ መቅደስ ኣምላኽ ኢኹም ዝብል መልእኽቲ ኣለዎ ካልኣይ ድማ ምስቲ ዝዓርግ ዕጣን እንታይ ክኸይድ ንደሊ ጸሎትና ድማ ክኸይድ ንደሊ ሕጂ ጸሎት እዩ ዘዋህልል ዘሎ ትኻን ዝዘውር ዘሎ ጸሎት ክትድርቢ እምበር ከምዚ ጌርና ንኸነሸትቶ ኣይኮነትን እንታይ ደኣ ኣብታ ግዜ እቲኣ ናይ ግለኹም ሕቶ ክትህልወኩም ትኽእል እያ ድርቢ ምስታ ዕጣን ከዓ መልኣኽ እግዚኣብሔር ናበይ ከብፅሓ እዩ ናብ ጎይታ ከብፅሓ እዩ እዚኣ ብዙሕ ክንሕብር ኣይና ፅቢቕና ካልእ ኣይኮነትን ጸሎትኩም ደርቢ እዩ ሕቶ ዘለኩም ከምቲ ጎይታ ክትሓውዶ ትደሊ ኢኻ ንኽገብረልካ ትደሊ ዝብሎም ዝነበረ ልክዕ ጸሎት ኣላትኩም ዶ ሰንድውዋ ኣብዚኣ ምስታ ትክኽ ንሰማይ ክትዓርግ ጸሎትና ከም ጥዑም መኣዛ ከም ዕጣን ኣብ ቅድሚኻ ይዕረግ ያራ እግዚአብሔር አምላኽ ለተመስገነ ይሁን ካብተን 9 ዓበይቲ በዓላት ናይ ጎይታ ንብለን ደብረ ታቦር ሓንቲ እያ እንታይ እንተን 9 እስከ ተቆፀርናየን ኣበይ መርገታ ትሕግዙኒ ትስቢኢት ንብላ ወይ ድማ ብስራት ገብርኤል መልኣኽ ንጎይታ ዝበሰረላ ከበይና ንጅምር መስለኒ ልደት ጎይታ ተወሊዱ ተበሲራ ጎይታ ተወሊዱ ድሕሪ ልደት እንታይ ኮይኑ ጥምቀት ተጠሚቁ عرض قدمي سقله عندي بصحنا تسبيت لدت طمقت هوساينا تريفن 4 تريفن حق تنساي شدشته عرقت كلتا تريفن انا انت ابيد الله تنكلته دبر تابور حقي دبر تابور شمونته بعلم منفس قدس حنتيا تنسى حنتيا عن شعب أنا ذقلي لا يكونتن تتغيسن ها قدرت كابتن ناشتي على عباية يكونتن تسبيت لدت تمكت دبر تابور شبه دبر تابور دبر زيت دبر زيت لا حسين هذا سغلت عرقت تنسعي سلمتاي عباي كوينا كان ريا تازه تنبت وانجليش كان ببقى امه عبيت بعلات اتي بسرات جبريل كبسرا خلو زي تغيرو زي فلد زي تجبره خون زي كل جن ندينا قبل سنجل مريم مستنكرا بامنات تقبلته مدحان يدق سبات يتب تسفا زنبره مسرح دي جمرلو بعلي ابي بعلي ننبياسي ابانا جن እንታይ ኮይኑ
ሕጂ ናብዛ ናይ ደብረ ታቦር ጥራይ ከነድህብ ኢና ደብረ ታቦር ኣብ ወንጌል ሉቃስ 9 ደላ ከነንብብ ንእሽተይ እታ ሎሚ ዝተነበትልና እሞ ካብኣ ንእሽተይ ክንወስድ ኢና ካብ 32 እያ ጴጥሮስን እቶም ምስኡ ዘለውን ግና ድቃስ ከቢድዎም ነበረ ልዕሊ ኢለ ከንብብ ክፍትን እየ ካብ 20 ግን ድሕሪዚ ዘረባ እዚ ኣብ ሰሙኑ ኣቢሉ ከዓ ኮነ ንጴጥሮስን ዮሃንስን ያዕቆብን ተማሊኡ ክጽሊ ናብ ከረን ደየበ ነስተውዕለላ ንመን ወሲዱሎ ጴጥሮስ ያዕቆብን ዮሃንስን እንታ ክገብር ክጽሊ ናብ ከረን ደየበ ክጽሊ ከሎ ትርኢት ገጹ ተለወጠ ክዳውንቱን ብርቕርቕ ብዝብል ጻዕዳ ኾነ እንሆ ድማ ክልተ ሰባት ንሳቶም ከዓ ሙሴን ኤልያስን ምስኡ ይዛረቡ ነበሩ ብግርማ ከዓ ተገልጹ ብዛዕባ እቲ ኣብ ኢየሩሳሌም ክፍጸም ዘለዎ ነስተውዕለላ ኣብ ኢየሩሳሌም ክፍጸም ዘለዎ ምውፅኡ ድማ ይዛረቡ ነበሩ ጴጥሮስን እቶም ምስኡ ዘለውን ግና ድቃስ ከቢድዎም ነበረ ምስተባራበሩን ግርሙኡን ክልተ ሰብ ድማ ምስኡ ደው ዝበሉን ረአዩ ኮነ ከዓ እቲ እቶም ካብኡ ክፍለዩ ከለዉ ጴጥሮስን ዮሃንስን መምህር ንኣና ጴጥሮስን ኢየሱስ መምህር ኣብዚ ንኣና ክንነብር ጽቡቕ እዩ 3 ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ እውን ንኤልያስ በሎ ዝብሎ ኣይፈልጥን ነበረ ንሱ እዚ ክዛረብ ከሎ ደመና መጺኡ ኣገልበቦም ናብ ደመና ከኣትዉ ከለዉ ከዓ ፈርሁ ካብቲ ደመና ድማ እቲ ዝሓረኽዎ ወደይ እዚ እዩ ንዑ ስምዕዎ ዝብል ድምፂ መፀ እቲ ድምፂ ክወፅእ ከሎ ከዓ ንኢየሱስ በይኑ ረኸብዎ ንሳቶም እውን ስቕ በሉ ሽዑ ቅነ ዝረአይዎ ነገር ንሓደ እኳ ኣይነገሩን ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ክብርን ምስጋናን ንኣምላኽ ይኹን ቅድሚ 6 መዓልቲ ብለን ኣርእስትና ንእሽተይ ክንወስዳ ክንብላ ዘለና ክብሪ ኣምላኽ ክንርኢ መፀዋዕታና እዩ ክብሪ ኣምላኽ ክንርኢ መፀዋዕታና እዩ እዚኣታ ከም ኣርእስቲ ንሓዛ ወሲድዎም ዘሎ ብጸሎት ናብቲ ኸረን ካብ ታሕቲ ናብ ላዕሊ ከም ዝደየቡ ናብ ጎቦ እዮም ደይቦም ዘለዉ ኣምላኽ ከዓ ንከምዚ እዩ ዝፀዊዕና ዘሎ ንሱ ዝወረደሉ ምክንያት ነዚ ክብሪ እዚ ናባና መፅኡ ዘሎ እሞ እዚኣ ከነስተውዕለላ ክብሪ ኣምላኽ ክንርኢ መፀዋዕታና እዩ ቅድሚ 6 መዓልቲ ድሕሪ 6 መዓልቲ ይብሎ ነዚ ክኸውን ከሎ ወይ ድሕሪ ሰሙን ይብሎ እንታይ ተፈፂሙ ነይሩ እዩ ቅድሚ ሰሙን እንተኢልና ኢየሱስ ክርስቶስ ኣብታ ምዕራፍ ቅድሚኣ ዘላ እንተዳሪእና ሰባት መን ይብሉ ንንዓ ኢልዎም ገሊኦም ኤልያስ ገሊኦም ዮሃንስ መጥምቕ ገሊኦም ድማ ሓደ ካብ ነቢያት ይብሉኻ ስለዚ ኣይፈለጥዎን ንጴጥሮስ ግን እንታይ ኢልዎ ንስኻትኩም ከመን ትብሉ ንምስ በሎም ጴጥሮስ ከዓ ንስኻ ወዲ ሕያው ኣምላኽ ኢኻ ኢሉ እዚ ግን እቲ ሰማያዊ ኣቦይ እምበር ስጋን ደምን ኣይገለጸልካን ብፍላይ ኣብ ማቴዎስ 16 ተዳሪነ ጽቡቕ ገይሩ ገሊጽዎ እዚ ሰማያዊ ኣቦ ይገሊጽልካ ኣነ ወዲ ሕያው ኣምላኽ ምዃነ ብስጋዊ ምግላጥ ክትረኽቦ ኣይትኽእልኒ ኢኻ ኢሉ እዚ ኢሉ ጎይታ መን ምዃኑ እቶም ምስኡ ዘለዉ እቶም ምስኡ ዝስዕብዎ ዘለዉ ዝተማሃሩ ኣጸቢቖም ፈሊጦሞ ከም ዘለዉ ረጋጊጹሉ ሕጂ ኣጸቢቖም እኳ ኣይክብልን እየ ግን ካብቶም ብማዕዶ ብወረ ዝኸዱ ዝነበሩ ብወረ እንዲና ንባላሾ ዘለና ጭብጢ ክንድንሕዝ ቅርብ ኢልና ክንሓቂ ንሓትት ወረ ኢሎሞ መጥፊ እዩ መን ይብሉኒ ሰባት ብወረ ዝሰምዑኒ ኣብ ክንዲ ቅርብ ኢሎም ንክርስቶስ ዝሓትዎ ዘይኮነ ትንታነ ናቶም ይህቡ ነይሮም ማለት እዩ ኤልያስ እዩ ዮሃንስ እዩ ሓደ ካብ ነቢያት ይብልዎ መን ኢኻ ከበይ መፂኻ እንታይ ኢኻ ትገብር ዘለኻ ኢሎም ካብ ተግባሩን ካብ ቃሉን ክፈልጥዎ ክእሉ ነይሮም ኣይገበሩን ግን እዚ ህይወት እዚ ናይ ደቂ ሰባት ይኹን ቻብ ከምኡ ክንነብር ኢና
እግዚአብሔር ይደግፈና ካብዚ ክንወፅእ ድሕሪ እዚ ጎይታ እምበኣር ኣነ ይሁድያው ኣምላኽ ምዃነይ ተፈሊጥኩም ኣለኹም ብመከራ መስቀል ክሓልፍ ሕሊፎም ንጸሓፍትን ፈሪሳውያንን ክህብዎ ምዃኖም ክስቀል ክመውት ክትንስእ ምዃኑ ምስ ነገሮም ናብ ሃዋርያት እዚ እንታይ መፅኡ ፍርሒ ራዕዲ መፅኡ ከመይ ከምዚ ዓይነት ይኸውን ኣብኡ ኢሎም ጴጥሮስ ሽዑ ኣግልል ኣቢሉ ጎይታ ይዝስ ኣባኻ ኣይብፃሕ ኢልዎ እቲ ወድያው ኣምላኽ ኢኻ ዝበለስ ፍርሒ ተዋሒጡ ክስቀል ክግረፍ መከራ ክረክብ ምስ በሎ ንምንታይ ዕላማ ስለምንታይ ኣብ ክንዲ ዝብል ኣግልል ኣቢሉ ሲ ጎይታ ካብዚ ሲባልህኻ ኢልዎ እንታይ ክገብር ዲ መፅኡ ስጋ ዝለበሰ ሰብ ዝኾነ ኮነ ነታ መከራ እዚኣ ክቕበለልና እሞ ካብኣ ከናግፈና ነታ መዋቲት ስጋ ዘይመዋቲት ክገብራ ነታ ምድራዊት ሰማያዊት ክገብራ ነታ ወዳቂት ከልዕላ እኮ እዩ መፅኡ ዘሎ ከልዕላ ተኮይኑ ድማ በዛ መስቀል ክሓልፍ ናይ ግድን እያ ነይራ ማለት እዩ ስለዚ ኣልግስ ንስኻ ናይ ምድር እምበር ናይ ሰማይ ኣይትሓስብን ኢኻ ኢሉ ረሓቕ ከባ ኢሉ ሰይጣን እዩ እታ መኽረቲኣ ናይ ሰይጣን እያ ምክንያቱ ሰይጣን ከይሰዓር ምእንቲ ብኣፍ ጴጥሮስ ገይሩ ንጎይታ ካብ መስቀል ከም ዝግለል ክገብሮ ደልዩ ምኽሪ ሰይጣን ፈሊጡ ጎይታ ግን ንጴጥሮስ እቲ መርሖ መንግስተ ሰማይ ክበካ እየ ንቤተ ክርስቲያን ባኻ ኣብ ከውሕኻ ሃንፃ እየ እዚ ሰማያዊ ኣቦ ይገልጥልካ ዝተባሃለስ ድድሕሪኣ ፍርሒ ኣትያቶ ብሰይጣን ክጋገ ከሎ ንሪኦ ባር እዚ ምስ በሉ እዚ ኩሉ እዚ መስርሕ እዚ ምስ ሓለፉ እዩ ድሕሪ 6 መዓልቲ ብዙሕ ትርጉም ኣለዎ ቁፅሪ ብዙሕ ክንሰግሮ ኢና ድሕሪ 6 መዓልቲ ኢሎም ናበያ ሒዝዎም ደይቡ ናብ ከረን ደይቡ ንመን ነቶም ሰለስተ ስለምንታይ ንጴጥሮስ ስለምንታይ ንያዕቆብ ስለምንታይ ንዮሃንስ እምቶም ኣቦታት ቤተ ክርስቲያን ዝብልዎ ንጴጥሮስ ናይ እምነት ንዮሃንስ ናይ ፍቕሪ ንያዕቆብ ናይ ቅንኢ ንቤተ ክርስቲያን ዘለዎም እዚአን እምነትን ቅንእን ፍቕርን እንተዘይብልካ ሰማያዊ ምስጢር ክትርኢ ኣይትኽእልኒ ኢኻ ትምህርቲ የናዓና ማለት እዩ ነዚኦም ሒዙ ደይቡ ንጸሎት እያን ግን ኣብቲ ጸሎት ግን እዚኦም ደኺሞም ደቂሶም ድሕሪ ድቃሶም ምስ ተባራበሩ ግን ሙሴን ኤልያስን ምስኡ ክዘራረቡ ሪኦም ስለምንታይ ሙሴን ኤልያስን ከ እዚኦም ኣብ ትንቢት ዝነበሩ ሙሴ ንሕጊ ይውክል ኤልያስ ከዓ ንነቢያት ይውክል ፍጻሜ ሕጊ ሙሴን ትንቢት ነቢያትን ፍጻሜ ከም ዝረኸበ የላግቦም ኣሎ ጎይታ ማለት እዩ ኣምላኽና ኣምላኽ ህያዋንን ኣምላኽ ሙታንን ኣምላኽ ህያዋን እዩ ሙሴ ሞይቱ እዩ ኤልያስ ግን ተነጢቑ እዩ ኣምላኽ ህያዋንን ኣምላኽ ሙታንን ምዃኑ ኸ ይርእዩ ኣለዉ እንታይ ግን ዝዛረቡ ነይሮም ብዛዕባ እቲ ኣብ ኢየሩሳሌም ክኸውን ዘለዎ ኣብ ኢየሩሳሌም እንታይ ክትከውን እያ ቅድም ኢሉ እንታይ ገሊጹሎም ነይሩ ንሃዋርያት ጎይታ ክስቀል ክሳቐ ክግረፍ መከራ ክረክብ ክስቀል ክመውት ምዃኑ ነጊርዎም ብዛዕባ እዚኣ ካ ዝዛረቡ ነይሮም ታርእስቲ ንሳ ሓንቲ እያ እታ መንገዲ ጉዕዞ ከዓ ንሳ ሓንቲ እያ ዓባይ ምስጢር ኣብዚ ሕጂ ራእዩ ተለዊጥዎም ክዳውንቱ ጻዕዳ ከም በረድ ኮይኑ ብልጭታ ናይቲ መለኮታዊ ባህሪኡ ኣርእይዎም ጎይታ ይተለወጠን እንታይ ደኣ ይዒንቶም ከፊትሎም ንእሽተይ ክርእዩ ክብሩ ክርእዩ ናብቲ ተፀዊዖምሉ ዘለዉ ሰማያዊ ክብሪ ክርእይዎ ምእንቲ ጎይታ መን ምዃኑ ክርእይዎስ ይዒንቶም ንእሽተይ ከፈተሎም ኣብ ሉቃስ 24 ከም እንሪኦ ጎይታ ምስቶም ንኤማሁስ ዝኸዱ ነበሩ እናኸዱ ከለዉ ሲ ከየልልይዎ ምእንቲ እንታይ ኮይነን ነበራ እዩ ዝብሎም ነተን ይዒንቶም ተሰዊረን ነበራ ብስጋ ይርእዩ ነይሮም እዮም ብመንፈስ ግን ኣይረኣዩን ነዚኦም ድማ ነቲ ብስጋ ጥራይ ዝፈልጥዎ ክርስቶስ እቲ መለኮታዊ ባህሪኡ ንእሽተይ ብልጭ ኣቢሉሎም እታ ኣብ ገነት ምስ ኣዳምን ሔዋንን ትመላለስ ዝነበረት ክብሪ ኣምላኽ ንእሽተይ ተገሊጻቶም እታ ድሕሪ ዝተወሰነ መሳልል ምስ ሓለፍካ እትውሃብ ክብሪ ኣምላኽ እታ ናይ ዘለኣለም ህይወት ክንሪኣ ምእንቲ ንሳ ከዓ
ብልጭ አቢልሎም ካብ መጀመርታን ክሳዕ መጨረሻ ኣሞንጎ ግን ሓደ ነገር ኣሎ ክንገብሮ ዘለና ሕጂ ዕሮት የዒንቶም ከፊቱሲ መን ምዃኑ ነጊርዎም እቲ መን ይብሉኒ ኢሉ ናይ ሰባት ግምት ንጎኒ ገዲፍዎ ንስኻትኩም ከመን ትብሉኒ ወዲ ህያው ኣምላኽ ዝበለ ጴጥሮስ ሕጂ እቲ ንሱ ብቃሉ ዝበሎ እቲ ሰማያዊ ኣቦ ድማ ክምስክር ከሎኻ እዝኖም ሰሚዖም እዚ ድፈትዎ ወደይ ብኡ ድሰመርኩ ንዕኡ ስምዕዎ ምስማዕ ዝተባሃለካ ምግባር ማለት እያ ምስማዕ ዝተባሃለካ ምግባር ማለት እያ ሎሚ እዚ ቃል እዚ ንዓይ ንዓኹምን ጴጥሮስ ነዚ ምስራኤ ነዚ ክብሪ እዚ ምስራኤ ጎይታ ኣብዚ ምንባር ንዓና ሰናይ ኣብዚ ምንባር ይሕሸና ኢሉ ሰለስተ ዳስ ንግበር ሓደ ንዓኻ ሓደ ንሙሴ ሓደ ንኤልያስ ንዓና እውን ኣይበለን እንድሕር ምስ ክርስቶስ ኣሊኻ ዝፅላላ ይሰኣንን እዩ ኣይስንዲ ጓስኦም ኣብ ዝሓዘሮ ክሕድሮም እዩ እስኪ እንታይ እቲ መልእኽቱ ንዓና ኢና እንታይ እቲ መልእኽቱ ንዓና ደብረ ታቦር ንእሽተይ መቐረት ናይ መንግስቲ ኣምላኽ ዝገለጸሎም ተኣምር እያ እቲ ናይ ዘለኣለም ህይወት እንታይ ምዃኑ ግና ካብታ ደብሪ ሒዝዎም ከም ዝወረደ እተይ ብዘይ መስቀል ኣይትርከብን እያ ብዘይ መስቀል ኣይትርከብን እያ ጴጥሮስ እስከ ብዚኣ ኾፍ ንበል ኢሉ እንታይ እዩ ሕጂ ክሰግር ደልዩ ከይተፈጸመት ክትሓልፍ ጴጥሮስ ዝምነያ ዘሎ መከራ መስቀል ህይወቱ ክረኽባ ዝደሊ እንተልዩ እንታይ ኢሉ መስቀሉ የልዕል ተድሕሬካ ይስዓብ እምበር እዛ ክብሪ እዚኣ መዓስያ ትርከብ እዩ ዝብሎም ዘሎ መከራ መስቀል ምስ ሓለፍካ መንፈሳዊ ገድሊ ምስ ተጋደልካ ትዕግስቲ ምስ ተዓገስካ ናይቶም መከራ ዘጽግቡኻ ሰባት ተጻዊርካ ብፍቕሪ ምስ ሓለፍካ እዚኣ ሽዑ እያ ትርከብ ምክንያቱ እታ መንገዲ ቀጣንያ እታ ኣፍ ደገ ድማ ፀባብ እያ በታ ፀባብ ኣፍ ደገ ክትኣትዉ ከዓ እንታይ ግበሩ ኢልና ተጋደሉ ሽዑ እቲ ራሕቢ እቲ ራህዋ እቲ ዘለኣለማዊ ህይወት ዘሎ ማለት እዩ ጴጥሮስ ኣቋራጭ ሓሲቡ ኣይትኸውን እያ ግን ኣይትኸውን እያ ድኻም ናይ ጴጥሮስ ይብሎ ዮሐንስ አፈወርቅ ብፍላይ ድኻም ናይ ጴጥሮስ ብዘይ መስቀልሲ ዘለኣለማዊ ህይወት ክወርስ ደልዩ ኣይኮነትን ከይሞትካ ትንሣኤ የለን እታ ናይ ደብረ ታቦር ክብሪ ምስታ ናይ ጎልጎታ መስቀል ማዕረአን ዝኸዳ ስለዚኦም ድማ እቶም ሙሴ ነቢያትንሲ ብዛዕባ እቲ ኢየሩሳሌም ክኸውን ዝግብኦ ይዛራረቡ ነይሮም ክስቀል ምዃኑ ሃዋርያት ሕጂ ብዚ እንታይ ዝገልጸሎም ዘሎ እዚ ትርእይዎ ዘለኹም ተሰቂሉ ዘሎ መስቀል ተንጠልጢሉ ዘሎ ብፍታው ዝተዋህበ እምበር ብሓይሊ ካልኦት ዝተሰቕለ ኣይኮነን ብሓይሊ ካልኦት ዝተሰቕለ ኣይኮነን ኣምላኽ ምዃኑ ፀቢቖም ክርእይዎም እንቲ ተገልጸሎም መዓልቲ ስለዚ ንዓና እዚ እንታይ እዩ ኣብ መዓልታዊ ህይወትና ጴጥሮስ እንታይ ኢሉ ኣብታ ሎሚ ዝተነበተልና ካልኣይ ጴጥሮስ ምዕራፍ 1 ቁጥሪ 15 ኣዝዩ ዝጸንዐ ቃል ትንቢት ከዓ ኣሎና ምድሪ ክሳዕ ዝወግሕ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተባሃልኩምሉ ሰናይ ትገብሩሉ ኣለኹም ምድሪ ክሳብ ዝወግሕ ኮኸብ ጽባሕ ክሳዕ ዝወፅእ ክርስቶስ ክሳብ ዝግለጸልና ብጸሎት ክንነቅሕ ከም ዘለና ሪኹም ብምንታይ እዮም ደይቦም ነይሮም ንጸሎት ኢሎም እዮም ደይቦም ዘለዉ ሎሚ ኣነ ንስኹምን ብጸሎት ናብዛ ጎቦ ከረን ልዕልና ተጸዊዕና ኣለና ብጸሎት ክንድይባ ሎሚ ጎይታ ኣብ ነፍሲ ወከፍና ክግለጽ ምእንቲ ንነፍሲ ወከፍና ክብሩ ክገልጸልና ምእንቲ ተማቐልቲ ኣምላኻዊ ክብሩ ክትኮኑ ኢሉ ነቲ ንሱ ብባህሪኡ ዝኾኖ
ንሕና ክንኮኖ ብጸጋ ንሱ ነታ ንዓና ነታ ድኽምቲ ስጋና ወሲዱ ኸማና ኮይኑ ንሕና ከዓ ከምንታይ ክንከውን ከምኡ ክንከውን ንሱ ባህሪኡ ከምኡ እዩ ንሕና ድማ ብጸጋ ምእንቲ ክንከውን ነዚ ጸዊዕና ስለዚ ነዚ ክብሪ እዚ ኢና ተጸዊዕና ዘለና ሎሚ ኣብ ጸሎትና ከነዘውትሮ ዘለና ብጸሎት ክንነቅሕ ናብታ ጎቦ ልዕልና ክንድይብ ወሪዱ ንሃዋርያት ሒዝዎም ይወሪዱ እዚኣ ቤንያ ትብጻሕ ሕጂ ንታሕቲ ምስቶም መከራ ደጸግቡ ዘለዉ ምስቶም ሕሙማት ምስቶም ስኡናት ምስቶም ብስጋዊ ዕሮት ብመንፈሳዊ ዕሮት ዓዊሮም ዘለዉ ብርሃን ዘይወጸሎም ሰባት ምስኦም ከተገልግሉ ናብኦም ክትምለሱለኩም መከራ መስቀል ከዓ ክትቅበሉለኩም ድሕራይ ህይወቶም ንሪኦ ኢና ናይ ጴጥሮስ ናይ በዓል ጳውሎስ ከመይ ዝበለ መከራ ገድሊ ከም ዝተጋደሉ ታቋራጭ ዝሓሰባ ዘይኮነሲ በታ መስቀል ከም ዝደየበ ኢና ንሪኦ ብመስቀል ጥራይ ትድየብ ነብስ ወከፍና ሕጂ ተጸዊዕና ኣለና ክንጽሊ ናብ ከረን ክንድይብ ናብ ልዕልና ብትሕትና እስመ በትሕትና ይትረከብ ልዕልና ብትሕትና ዕብየት ይርከብ ልዕልና ይርከብ ምስ ክርስቶስ ኮንካ ማለት እዩ ሕጂ ናይ ከረን ታቦር ንዘለዓለም ክጸንሓልና ንዓና ናይ ዘለዓለም ህይወት ክንወርስ ምእንቲ ናብ ታሕቲ ክንወርድ ግባአና ትሕት ክንብል ከምቲ ንሃዋርያት ሒዝዎም ዝወረደ ማር ናብዚኣ ክትድይቡ ትኾንኩም ትሕት ኢልኩም ጀምርዋ ክብሎም ከሎ ኢና ንርኢ ናይ ታቦር ብርሃን ዕለታዊ ህይወትና ናብ ስድራ ቤትና ናብ ደቅና ናብ ኣሓትና ናብ ቤተሰብና ናብ ህዝብና እቲ ብርሃን እቲ ክበጽሕ ምእንቲ ጸልማት ክሳብ ዝወግሕ ክሆብ ብርሃን ክሳብ ዝግለጽ ኣብ ጸሎት ደው ክንብል የድልየና ደብረ ታቦር ንዓና እዚ መልእኽቱ ታሪኽ ተፈጺሙ ተባሂልና ነዘንትዎ ዘይኮነስኒ ሎሚ ኣብ ህይወትና ክፍጸም ዘለዎ መስርሕ እዩ ናብታ ናይ ዘለዓለም ህይወት ክንበጽሕ በዚ መከራ መስቀል እዚ ክንሓልፍ ከም ዘለና ብጸሎት ትሕት ክንብል ከም ዘለና ብርሃንካ ግለጸልና ክንብሎ ከም ዘለና እግዚአብሔር ኣምላኽ ንቅዱስ ቁርባን ንኣምልኾ ኣብዚ ዘጋብኣና ሎሚ ከምታ ኣብ ከረን ታቦር ክብሪ ዝገለጸሎም ኣብ ነብሲ ወከፍና ክብሩ ይግለጸልና ሰላሙ የብዝሓልና ዓይኒ ልቦናና ድማ ይኽፈተልና ብስጋዊ ዕንቲ ንመላለስ ከይንህሉ ንጠንቀቕ ብቤላቤለው ዘይኮነ ብጭብጢ ክርስቶስ ንስኻ ወዲ ህያው ኣምላኽ ኢኻ ዝብል ሓቀኛ ኣምላኽ ሒዝና ብዚ ጭብጢ ዝሒዞም ክመላለሱ ምእንቲ እዩ ተገሊጹሎም ነቶም ካልኦት ርሑቕ ኣይነበረን ክቐርቡ ይደለዩ ክብርን ምስጋናን ንኣምላኽ ይኹን እዚ ዓብዪ በዓል እዚ ዓብዪ ክብሪ እዚ ኣብ ነብሲ ወከፍና ይገለጽ ሰላምን ድሕነትን ከዓ ንሃገርና ንህዝብና ንቤተ ክርስቲያንና ይኹነልና እቶም ደቅና እኳ ደለዎ ኣይመስለንን should I say something in English ኣለኹም ዶ okay ናዝሬት ጓለ yes transfiguration we are called to be exalted for a salvation but salvation is not a shortcut there is no shortcut for salvation we have to go through a cross Jesus if we see the chapter before this before Luke chapter 9 he asked his apostles who do you think people say who am I am and they can guess but their guess was not correct right some of them they say you are Elijah some of them they are John some of them one of the prophets because they didn't have the correct information they cannot know they could not know Christ but okay for them it's a rumor how about you who do you think I am Peter said you are Jesus Christ the Son of the living God then Jesus said yes Peter this is not revealed by flesh and blood but my Father in heaven has revealed it to you and then you are blessed you are blessed and upon you are a rock upon this rock I will build my church but few
verses later, Jesus started telling them that he was going to be tortured, arrested by the scribes and Pharisees, crucified, of course, resurrected on the third day. So for the apostles, this was not easy to accept. How come this happened? So fear came into them. They were shocked. How come this? And then Peter, out of concern, but fear is what is governing them. Instead of asking, what is the purpose Christ came to this world? What is the main goal of incarnation? Why did he become human? In unity with his divinity. Unless he goes through the process of crucifixion, there is no salvation. And that was his goal. So Peter started advising him to avoid the cross. But Christ rebuked him. You're a devil. You're not thinking the heavenly, but you're thinking earthly stuff. Get away from me. Don't be, you are a stumbling block for me. Was that Peter that was the cause? No, the devil. Peter was not the devil, but the devil used Peter to persuade Christ to avoid the cross so that the victory will be for the devil, so that we can live in death. So in order to show them who Christ is, confirm their belief, he took Peter, James, and John to the Mount Tabor to pray. Remember, to pray. While they were praying, they fell asleep. They were tired. Peter, James, and John. So when they were awake, they saw he was talking with Moses and Elijah. Moses was dead at that time. Elijah was taken, ascended to heaven, but they were talking. And the two were talking about what is going to happen in Jerusalem. What was it, stuff that is going to happen in Jerusalem? The same thing that Jesus told the apostles. He is going to be handed over to the Pharisees and the scribes, tortured, crucified. That's what's going to happen in Golgotha. So Jesus united the Old Testament and the New Testament, revealing that he is the God of the dead and the living. Moses from the dead, Elijah from the living. And then the reason why he picked Peter, James, and John, Peter represents faith, James, zeal, John represents love. Without these three, you cannot see the heavenly kingdom. So after 6 days of questioning them, he posed this question. He took them to this Tabor. After 6 days, this the number represents as a symbol of the creation. God finished creating the world in 6 days. On the 7th day, he rested. So we are now going into the 8th day, the first week, salvation, eternal life, eternity. So when Jesus changed, transfigured, not changed actually, but he revealed his divinity to some extent to his apostles. And Peter said, Lord, it is better for us to live in here. Let's make 3 sheds, one for you, one for Moses, and one for Elijah. So what is this lesson for us? Number one, we are called for eternity, to be united in his divinity, to be partakers of his divine nature, to become by grace like him, while he is naturally like that. So he revealed a little bit glimpse of his divinity that was with Adam and Eve in the paradise, and what is going to happen, what we are going to see after resurrection in the eternal life, after salvation. But Peter said, let's
live in here is better. Freeze, bypass the process of cross. That's not the way it is. That's not the way it is. So without a spiritual struggle, without death, there is no resurrection. Without the cross, there is no salvation. Without the shedding of blood, there is no salvation. بزي مفساس دم حرقة حاتيات يلن. So this was Peter's weakness at this. John Chrysostom said the weakness of Peter. So he wants to freeze the time. Let's stay, live in here. But Christ took them down from the hill so that they can, into the brokenness of the human nature, to heal, to preach, to be the light, to lead them into salvation. The gate is very narrow. The path is very small. Let's struggle to go through this narrow gate. That's what salvation is. So what is the application for us? What should we do? Peter wanted to bypass the cross. He wanted eternal salvation without spiritual warfare, struggle, glory without sacrifice, resurrection without death. He wanted to freeze time on the mountain top. But a bright cloud came to them, and then the one that he witnessed, you are the Son of the living God. Then he heard it. This is my son. I am pleased with him. Listen to him. Okay. So what is the application for us? We cannot stay on the mountain of Tabor forever. Christ led the disciples down the mountain, straight towards the valley of human brokenness, demonics, and the cross. We know how Peter died. We must take the Tabor's light into our life, into our family, because he wants them to express this glory, to share it, so that everybody will yearn to see that. In 2 Peter chapter 1, chapter 1 yesterday that we read, it is not something, a hearsay that we are telling you. We have seen it with our own eyes. ውፅዋያት አይኮንና ንነግረኩም ዘለና ብዓይንና ዝረአናዮ ኢና ንነግረኩም ኢሉ ሐዋርያ ጴጥሮስ። እዚ ኢኻ እቲ መልእኽቲ. This is what Jesus wanted them to deliver to the world. This message. This is the real glory of God. We must take this Tabor light into our daily life, into our family, our struggle, with difficult people we deal every day, and our honest work. Every act of self-denial and love is a place where the uncreated light, the glory of God, is expressed. Self-denial. Let us approach the holy, hopefully, and always approach Christ, the holy body and holy blood. With trembling, like the apostles were trembling, fearful when they were covered by the cloud. But the cloud didn't consume them. So it's not a story that we are telling. This is what happened, Christ and his apostles. It is real happening, should happen every day in our life. We should see his glory every time we approach Christ. Every time.
Yes, sometimes our weakness can hinder us a little bit, but through confession, this is what we are supposed to see. Come to his body and blood. Let's approach it in fear and trembling. Glory to be to his name. May God reveal his divinity, his light to each and every one of us. May God lead us to higher, elevate our spiritual life, to see his glory in prayer, in worshiping, in good acts, all through all spiritual warfares, and lead us into victory. Amen. Baruch Aud Amet Akbar Alna. Yeah. على هواء تسمع لنا. Amen. ماشي. رأي كبرن مسكانا نجابير أملخنا يكون كما يوعيلكم እግዚአብሔር ይመስገን كما يمسيكم እግዚአብሔር ይመስገን እንኳ أنا بزخبر بعل كويتانان أملخنان مدحنان يس كرسوس بدحنا سلام مبصحنا አሜን እቶማ ካብ ንግሆ ክሳዕዛ ሰዓዚኣ ማሕበራዊ መራኸቢ ምሳና ዘለኹም ኣቦታት ኣዴታት ኣሕዋት ኣሓት ከምኡውን ደቅና ኣብዘ ዘለኹሞ ሰላም እግዚኣብሔር ንዓኻትኩም ይኹን አሜን በዓል ብታቦር ብድሓነ ሰላም ኣብፅሓኩም ኢና ዝማሬ መላእክቲ ተቐበለ እግዚኣብሔር ይቀበለልና ተማሃርናዮ ቃሉ ድማ ኣቦሽ ህይወት ተስምዕና ሰሚዕና ናብ ላዕሊ ክንጥምተሉ ሰሚዕና ድማ ዝግባአና እግዚኣብሔር ንኩልና ይሓግዘና አሜን እሞ ብፀሎት ክንዓፁ ኩልና ሓፍ ንበል አድንኑ አርሥቲክሙ ቅድመ እግዚአብሔር አምላክነ በይደ ገብሩከ አህን ከመ ይባርክ ጎይታ ህዝብኻ ድሕን ርስትኻ እውን ባርኽ ጎይታ ህዝብኻ ድሕን ርስትኻ እውን ባርኽ ጎይታ ህዝብኻ ድሕን ርስትኻ እውን ባርኽ ወላዮም ጓስዮም ልዕል ኣበሎምን ብክብሮም ሓደ ወድኻ ጎይታና ኣምላኽናን መድሓኒና ኢየሱስ ክርስቶስ ዘጥረኻዮም በጃ ዝኾንካዮም ቤተ ክርስቲያን ክሓልዋ ንነገስታትን መኳንንትን ንኻናት ምእማንን ንንፁህ ዘበንን ቅዱስ ህዝብን መዕቆቦት ከውን ፀዋዕኻያ ቤተ ክርስቲያን ክሓልዋ زقدس بيت كريستيان زي أزمة أخم زتاكم من زقومكم من زصلوكم من قدوس جوز بلعهم كبر دوم خاصتهم فلتة زي فلتة حاتيات تجبركم من تسقوا سقى ملكوت من تدوموا دم حق صرعات يسوع كريستوس ود እግዚአብሔር ጻወት ወደ ማርያም ድንግል በድንግልና ሐልና ንጽሕት በድንግልና ስጋሃትም ተበዛሐለፈ ይምሐርኩም ዝመጽኻ ይሐል ባፉን መንፈስ ቅዱስ ከማ ሰራሐት ተፍታሐኩም እግዚኦ መሐረና ክርስቶስ በልዓ ሰብተው ክልተ እግዚኦ መሐረና ክርስቶስ የመሐረና ክርስቶስ የመሐረና ክርስቶስ የመሐረና እግዚኦ መሐረና ክርስቶስ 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 በዛሐለፈ ይምሐርኩም ዝመጽኻ ይሐለሁም ባፉን መንፈስ ቅዱስ መንፈስ ማርያም መሐረና ክርስቶስ በልዓ ሰብተው ክልተ መንተግዝና ማርያም መሐረና ክርስቶስ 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 እግዚአብሔር ያሉ مثل كلكم
بسلام برقنا صدقنا يسر خندم كان حجة حاتيات مخننا كل حالي سلاي بمنفس كرجة سنتنا بنا معرز ملئز برخص قدستي كان عاد بلاتنا نسبلنا كل فوق معرقنا كل مقبار سناي كاسمبرنا الدوس الرون كبور لمزابنا بروخيوس أدعانا ساينا وهي وتركبنا بعد مسرد يسوع كريستوس يعتزيو نعت وزين نسيان يتجاز المنفس قدوس بسلام متاونا نابز قدوس بوتاخا بسلام زغبركا غويتانا نابيتنا متاونا دما بسلام غبرلنا ابز قدوس بوتاخا تغابينا سمكا صويعنا باملخوخا حبيرنا عينامو حتونا ختملس برهانكا ختبرهالنا ناي نفس وكف نابرانا صقم غزانا مرميركا تفلط املاخيخامو ناباخا نطرع ناباخا نقوي ناباخا نمهللالنا እግዚአብሔር አምላኽና ምስተም ቅዱሳንካ ኣብቲ ዘዳለኻልና ናይ ክብሪ ቦታ ክንበጽሕ ሓይልኻ ትበና ብጸጋኻ ትድግፈና ንልምነካ ኣለና ዓይኒ ልቦናና ብርሃና ብመንፈሳዊ ዓይንቲ ክንጥምት እግዚአብሔር አምላኽና ብጸሎት ናብቲ ዝመደብካልና ልዕልና ክንበጽሕ ኣይትፈለየና ቅዱስ እግዚአብሔር አምላኽና ንስኻ صوعخانا سماوي خبر خنورز نايزل عالم هيوت خنركب بحايلي بصقا برديت ببرخت كن ملالس مبر نخنتي كون نمو غيتا نزي زستوعل امور هابنا هاجرنا نزبنا سلام كان رديت كان اورد حلفه مكراكري كاب عين محرت كاتمتنا تحمم فوسلنا تدخم برتعنا تعشرف تعنا فعيلهم زلوا اكبهم تميم تميم زلوا يتكايد برخت زرقحلو سلو كله تمسكن برخت ادينا قدس نقل مريم كفلنا صومنا بركان قديسكان حجون مغلاصكا يعززلنا እግዚአብሔር አምላክና ንበል አቡነ ዘበሰማያት አብ ሰማያት ነብራ ስምካ ይቀደስ ዋርካ ከምታ አብ ሰማይ ከምኡ ድማ ዕለት እንጀራና ንበልና እና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፋድ ሕና እናንበራ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ይሙን قادنا عرسنجل مريم لا كل جبريل ملا سلام لك له عندنا خد انجلي خير سقاه خد انجلي خير عدد يا ابي بيت سراوي سلام لك له سقاه نسب الاختيقي فلما حسنكم بروخي وهو من تسقى جابير مساخي وبس تداسي بلكي حاتياتنا نحاد قلنا نفتوى يسوع كريستوس من تعالى حلت لمن لنا امين سنتي ولا بنبيت